እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ቀራኖስ ዝክለ ዘመስቀል ተዛለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ሳሙላን አምሳለ ነበረ በማናቦ ዳግመ ይነሳሳ ይገኝ ነው ተነሳለነ መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለኩል እግዚአብሔር ስብሐት ለእግዚአብሔር እግዚአብሔር ያሉ ስለ ኩልክሙ ለአምላክ ህሊና አለበት እግዚአብሔር ያሉ መስለከ አይ
أبسمات تنبر ربنا نايلة تنجران لمعلنا نحن نزودلنا بدلنا دقلنا كبوبارنا برعفتنا يدتونا من قس حايل كبر زلالنا سكوان زكي مريم ناي قدس جبريل ملا سلامتا سلام بهدلنا غير دنقلي بسكاغون دنقلي سلام دكلو نسيم عن سبرتين ردرسهم برقيو من دتككان زيدي لسيبكي عدد ناصرنا نبكر يسوع كرسوس من تانا مرتلن من النامين نبات النهار يا سنت نهارهم قبل نسمكم جملكم زوركم حدي أتحلى جوركم أبدا إذا الناس حوادي دي أبونا كلهم إزاي كريستيان في المقدس الله تاكي كلهم قد ما سنت حاجة وتعاتم كلهم من بس سمع بالوقت بلن نبلكم عسر تغلتوا في مهار النقص بزحالة في محارنا بزمت سلمات من نوم دما من دقس نماريان والعصر طول دقزين በስመ አብ ወወልድ ወመንፈስ ቅዱስ አሐዱ አምላክ ጸሎተ ንስሐ ወጎይታ ኩሉ ዓለም ዝሓስካ እግዚአብሔር አምላክ ነፍስና ስጋና መንፈስና እንትፈውስ ንስኻኻ በአብ ሓደ ወድኻ ጎይታና አምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርስዛ ኩዕዝያን ቤተ ክርስቲያን ኢኻ ህንፃየ ናይ ሲኦል ኣብ ደገታት ቀትር እዋን ቀና ውፅዋና ይኩሉን እዮም መፍትሒ መንግስተ ሰማያት ንዓኻ ክበካ እያ ኣብ ምድሪ ዝኣስርካ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሓ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኣሜን ሓጥእን በደለኛም ዝኾንኩ ብኣይ ብቓል ባርያኻ ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ኣቦታተይና ኣሕዋተይና ሓተይና ኣፅኒዕኻ ኣለዎም እንተማሕፀኖምን ኣሜን ከምኡ ከዓ ሓጢኣተኛን በደለኛን ዝኾንኩ ናይ ንትሑት ባርያኻ ፍትሓኒ ኣሜን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኣሜን ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኣሜን ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተተርሕቕ ናይ ሰቡትን ኣንስትን ባሮትካ ንስሓዎም ተቐበል ኣሜን ናይ ዘለኣለም ሂወት ብርሃንካ እውን ኣብርሃሎም ኣሜን ኦ ጎይታ ኩሉ ሓጢኣቶም እውን ሕደገሎም ኣሜን ንስኻ ለዋም ፍቅር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባርያኻ ሓጢኣተይ ይስርየለይ ኣሜን ንኩሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኣሜን ኦ ጎይታ ዝተፈትሐና ናፃ ዝወፀናን ግብረና ኣሜን ኩሉ ህዝብኻ እውን ፍትሓዮም ሓጢአተኛን ዝኾንኩ ናይና ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ቅዱስ ኣቦና ኣባ ቄርሎስን ንቡፃን ኣቦታትና ንዘክሮም ኦ ኣምላኽና ነብዙሕ ዓመታትን ነዊሕ ዘመናትን ብፅድቅም ሰላም ንሓልወልና ኦ ጎይታ ንመክር እግዚኣብሔር ኣምላኽ መራሒ ሃገርና ዘክሮ ብፅድቅን ሰላም ንሓልዎ ጸሎን ፀላትን ከቲብካ ኣዳሉ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትና ናብዲስ መዘምራን ደናግልን መነኮሳትን ረዳእን ጠዋርን ዘይብለን ፀኽታማትን ሰቡትና ኣንስትን ኣረገትን ህፃናትን ኣብዚ ኣዲስ ቤተክርስትያን ቆዮም ዘለዉ ኩሎም ህዝብኻ ዘክር ብእምነት ክርስቶስ ኣጽናዕዮም
وقويتا بغنا عمان صنعهم نزموتو أقوتاتنا نحواتنا نحتنا نذكرهم نبصهم ونمسا أبراهام نساقنا يعقوبنا نبر ولا يوناس قرماتيهم فريقزي نعنا ونقاب كل بدل المرقم ونقاب بحدث ونقاب حسيقا محادم ونقازنا لحنا بحدث مرخصة مسكحات اللوطا إيمانة مسار ما ينقاب متصبارات لحنا وقويتا تبابين حيل اللب مسوعال آمرون حالنا كل ساعة بزباداتنا كل قبر سيطان نقاب عجيك ساعة نزل عالم نتسيمنا أمن رحب كبرنا وقويتا بغار كان دليت كان كل ساعة نفتسمها بنا سمنا ونس كلهم قدسان سماياتنا من سمايات عم صحفي وصحفنا بقويتنا يسوع كرسون مسون مسون بس قدس مسكانا سلطان بوزر لك على من كل سان زلالة على ماريام لك مارنا سالم لك سالنا داسينا داسينا لك تيولنا زيرام لك نلاون زب السماء بسما ولون فس قدوس أبراهام لامي متأنجرن بذاتي إلى توصف ذاتي سان تباتي ورمن فس قدوس من تسمعات ويسأل له لزنت مسواعد قوم وصليوا كم سلامه لإግዚአብሔር ያለው ምስሌው ስለሁልክሙ ሁሉ ማንቶን ፋኖ ማንቶን አላቲኖ ማማናሚን ክርስቶስ አምላክ ነዘብ አማን ተበማን ከዋር ገደቆ ቅዱስ መንፈስ ከዝንቱ ብስ ይኩን ለስሬታ ኃጢአት ሕዝብ ዳሴው ኩዋኩት ዝማቤ እግዚአብሔር አምላክ ነው ከቁርባና አቤሉ ሰበዶ ለነው ሰታው ለአብርሃም ሰረሰረው ለኢያስ በደብረ ቀርሜ ወልዳቸው አደዩና ኢየሩሳሌ وزرقا ولد نقدس كماوتو كمواو قربانو لا تقبر كذا أبا بلسم كقدس ويكون بزهاتاوي وفدي وداسنا بزهاتهم وزي مثل عالم عالم صوص عملاك نزلنا منزور كامي سوق وكان زغري لا بارك لهم ورسي كل ما هي وين كما هو رسيو لسنتو وين زنبور بكميكا
يزيني باركو قدسو حلم سلينا أولو بس قدسو ملاوي نتوسي كاسل لبنا على فوس ولا بكرام بس قدس يزيني وزرفني ولا علم علم آمين نسوي تايم ببركة للي ستيم دمك كورالاتي نمبان بروك እግዚአብሔር አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ቡራክተ መጽንዒ ወመንጽሔ ኩልነ ብሩክ እግዚአብሔር አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ቡራክተ መጽንዒ ወመንጽሔ ኩልነ ብሩክ እግዚአብሔር አሐዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ቡራክተ መጽንዒ ወመንጽሔ ኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ኅሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን አቦታቴን አሕዋቴን አሐቴን መንታዬን መንትዝ መስዋዕት ዝንጸልዩ እግዚአብሔር ዘለመንካ ሁሉ ይስማዕኻ ናይ ተበቅሩ ቃልና ዝኾኑ ናይ መልከተ ደኽን አሮን ዘካርያስን መስዋዕት ተቐበለ መስዋዕት አንቱርባካ ንቀበለካ አቡነ ዘበሰማያት ንበልኩላ አቡነ أبوي قاسي وقت الصلاة قاسي كراني يا بين نغنك يا حد واحد إطلاق بحضر ما تقول قبل الكا سمر فيك مدان سمر فيك مدان سمر فيك مدان أبدا خيناتو بفرحة نغوم Good
حجون بزاق بسعلا زيان بكل زمن يوم سلام كحلونا كل نزحز نجزي عير عملقنا سازا سعاد زياون زلزب سعانا نمسكنا كالونا سواسك كما يارنا سعلزيان كل زمن هيوتنا نعاقا بمفرح بفتصم سلام كن فتصم هابنا كلنا هذا كل ما قران حقه هوعن نقودن زغنا كل قبر سيطان مغرفة سبات من العصقان او قويتا كاب كل هزب غاونار كاب زغدو سفراز ونار زدع من زحايش كل نقر عزلنا تمنع كربيتن كل عيد صلاة كنرق ستان زاب كنا نسخي غامو كاب كل غفادنا بارهنا برنا فتنا جتونا حدودخا ويدانا ناملانا منعنا يذكر زمن تفقر سبيل بزغور محرتني غريتان مساقا معرب زغنا محوي منفس قدسين مسغانا تبرد صنعات مسوس لك علوم كل سانزل عالم عالم
إذا زبطت محاورة سب أبلع لبصايو وين أبلع لزخون يكو أبلبو كمان بغدك ناتن سلنا يحد سكدو لا ناي بياري القال قال محمد مدعم زهم كلام زهم أنا حما زمتا كان بسامي لكن نسرح نسرح نسأنا قبل تهاب فعلم لحد أتوصل شنو ما سأمت أخذ لغاسو وقيت أنا صغار سلطان أنا في تحت خام مكرسا فمعرض كان من دلنا لما تجبرت كاسوتنا أنا سنا بوتاتي حواتي حاتي كلهم من ذو كريستيان أرثوذكس وهذا من تايم من تلهم وهم قال يا أنا كم مسوي هرسان من زلوا كلهم من أزواج كريستيان من كان لنا ما قد محرز كاتر قلنا أمين كل ما صلحت يا أفراد قلنا أو قيتا فلنا بالأفراد قبل هذا ساعتها بتوفر كنا بغاد بقرونا بمزرع ويكا وانت بمساعد تبدلنا ما يصير دهان فلت يخام مول وما كل سوي تخلو قيتا أخذوا بني حتى المسريت هذا النبع رغنا غير بسرنا نتأجرنا نقول له ظهر متعلم نوصل له مثل كريستيان سواتي الكران واللي الناس ما تفرق زين أقرأ ودون نستسمع وارسلنا راسم كاملنا كل سؤال كامل ساعة عنا ولو أبوي دام لهم على كل سنة ساعة خامو سكانا كلنا خلنا روان سلم نزول هنا بهم سام علمه هو إن نزول نفوسهم لهم كل سام دل على بعد آمين እግዚአብሔር በማህረቱ ሓደ ገብረና ምን ዝሓልና ዝብስጋው እንደምን ሰላም ንለምናለና አሜን ወዛ ማህረት ካረወለና ናቱ እምነት በንጹህ ነህሉ ክህበና መንተ ሃይማኖትና ንለምናለና አሜን ወዛ ማህረት ካረወለና እሳመ ፈጽምታና በህብረት መንፈስ ቅዱስ ክህልወና መንተ ማሐበና ንለምናለና አሜን ወዛ ማህረት ካረወለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽናትን ክህበና መንተ ትዕግስት ነፍሳትና ንለምናለና እግዚአብሔር ምሶም ክቆጽረና መንቱ ቅዱሳን ነቢያት ንለምናለና ንስሓቶም ከም ዘስመርዎ ንሕና እውን ከነስምሮ እግዚአብሔር መንት ክህበና ዓድለዎ ክኸፍለና መንት ላከና ወረ ንለምናለና ለዘናቶም ሰማዕትነት ክንፍጽም እግዚአብሔር አምላክ ክህበና መንቱ ቅዱሳን ሰማዕታት ንለምናለና በንጹህ ልቦና ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን አገልገልታ ንሳቶም እዮም እግዚአብሔር ነዊሕ ዘመን ንዓቶም ክህበና መንተ ርእሰ ሊቃነ ጳጳሳት አባ ቄርሎስ መንቱ ኩሎም ብፁዓን ሊቀ ጳጳሳት ንለምናለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋትን ፍርሃቱን ክሳዕ መፈጸምታ ክህቦም ጻማም ድማ ክቕበል መንተ ቀሳውስት ንለምናለና እግዚአብሔር ፍጹም ቅዱስ እግዚአብሔር ዓስቢ ትዕግሶም ክህቦም መንተ ዕጉሳት ሰባት ንለምናለና በንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም መንተ ህዝባውያን ምእመናን ንለምናለና እግዚአብሔር ሰናይ ዓድልን ሓጢኣቶም ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ካሓትሞም መንተ ሓደስቲ ኣመንቲ ንለምናለና እግዚአብሔር ኣብ መዋዕሉ ብዙሕ ሰላም ክህቦም መንተ መፍቀሪ ኣምላኽ መራሓገና ንለምናለና እግዚአብሔር ፍርሃትን ጥበቡን ክህቦም መንተ መኳን ሰበስልጣን ንለምናለና እግዚአብሔር ነፍስ ወከፍ ዝጥዕሞም ዝሕሾን ድሌቱን ኣቐዲሙ ክሓስበሉን ክሓደኑን መንተ ኩሉ ዓለም ንለምናለና
እግዚአብሔር በመገድ የማን ከመርሆምና መደሪያም ከአብሰላም ከመርሶም መንት በባህር ቢየብስን ዝነብዱ ሰባን ልምናሉና እግዚአብሔር ምንትነኛ አለቱ ሲሳም ክህቦም ምንት ጡሚያት ጽማት ልምናሉና እግዚአብሔር ፈጽሞ ከደጋገው ምንት ሁዙናት ቢያት ልምናሉና እግዚአብሔር ከማሰተም ኩፈቶም ምንት እስራትን ልምናሉና እግዚአብሔር ነው ሀገሮም ከመርሶም ምንት ሙሉሃት ልምናሉና እግዚአብሔር ታግስ ቁጥር ትምህርት ክህቦም ፍጹም ዋጋ ጸዋም ከፍሎ ምንት ተሰሰዱ ሰባን ልምናሉና እግዚአብሔር በቁልፍ ክፉ ሰም ምሕረቱ ጸጋን ክልከሎ ምንት ሕዋት ድውያትን ልምናሉና እግዚአብሔር ያረፍት ቦታ ከቦም ምንት ተውካ ቅድስ ቤተክርስቲያን ዝሞት ሰባን ልምናሉና እግዚአብሔር በረሎም ከሐሰበ ከቁጥዑና ምሕረቱ ተመሪስ ፍጹም ዕረፍት ክህቦም ምንት ዝበደሉ አቦታትና አሐድና ልምናሉና እግዚአብሔር ዝናብ አብዘሎ ስፍራ ከዝነ ምንት ዝናብ ልምናሉና እግዚአብሔር ናአፍላ ክሳወሰኖ ዓሞም ክመደ ምንት ማያት አፍላን ልምናሉና And
كلون ويتنا مرحنا ኢየሱስ ክርስቶስ የፍቅሮ በከተወለና ድንግል ማርያም መንፈስ ቅዱስ ካልሆነ ድንግል ማርያም ወላዱ ዘያምን ዘበለ ከምቲ ሐዋርያ ቅዱስ ጳውሎስ ዝበሎ ሳምንታት ዓለም ዝተፈለየኩ ቀዳማይ መልእክት ቆሮንቶስ ምዕራፍ 8 ቀዳማይ መልእክት ጳውሎስ ናሰብአ ቆሮንቶስ ምዕራፍ 8 ካብ ቁጥሪ 1 እስከ ፍጻሜ ንጣዖት ተሰውዐ ምብላዕ ከም ዘይግባእ ብዛዕባ ንጣዖት ተሰውዐ ግና ኩላትና ፍልጠት ከም ዘሎና ንፈልጥ ኢና ፍልጠት ዕቡይ ይገብር ፍቅሪ ግና ይሃንጽ ሓደ ገለ ዝፈልጥ እንተመስሎ ነቲ ዝፈልጦ ከምቲ ዝግብኦ ገይሩ ገና ኣይፈለጦን ሓደ ንኣምላኽ ዘፍቅሮ እንተሎ ግና ንሱ ብኣምላኽ ፍሉጥ እዩ ብዛዕባ እቲ ንጣዖታት ዝተሰውዐ ምብላዕ ግና ኣብዚ ዓለም እዚኣ ጣዖታት ሓቀኛ ህላዌ ከም ዘይብሎም ብዘይካ እቲ ሓደ ከዓ ካልእ ኣምላኽ ከም ዘየልዎ ንፈልጥ ኢና ሽሕኳ ኣምላኽ ተባሂሎም ዝፅውዑ ብዙሓት ኣማልኽትን ብዙሓት ጎይቶት ኣብ ሰማይ ኮነ ኣብ ምድሪ ኣለዉ እንተተባሃለ ንሕና ግና ኩሉ ካብኡ ዝኾነ ምንባርና ከዓ ንዕኡ ዝኾነ ሓደ እግዚኣብኡ እንነብርን ሓደ ጎይታ ኢየሱስ ክርስቶስ ኣለና እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ ገሊኦም መምላኽ ጣዖት ከም ልማድ ገይሮምዎ ክበልዑ ከለዉ ከም ንጣዖት ዝተሰውኡ ገይሮም እዮም ዝበልዑ ሕልንኦም ድኹም ስለ ዝኾነ ድማ ይረኽሱ ብልዒ ገና ኣብ ኣምላኽ ኣይብፅሓናን እዩ እንተበልዓና ኣይንውስኽን ኣይንውስኽ እንተዘይበልዓና ኣይንነኪ ግናኸ እቲ ሓርነትኩም ሲነቶም ድኹማት መዐንቀፊ ኮይኑ ከይኮኖም ተጠንቀቑ ከመይ ሓደ ሰብ ንኣኻ ፍልጠት ንዘሎካ ኣብ ቤት ጣዖት ክትበልዕ እንተዝርኤካ እቲ ሕልንኡ ድኹም ዝኾነ ንጣዖት ዝተሰወ ንምብላዕ ዶ ኣይምደፈረን ስለዚ እቲ ምእንትኡ ክርስቶስ ዝሞተሉ ድኹም ሓዉ ብሰር ፍልጠትካ ይጠፍእ ኣሎ በዚ መንገዲ እዚ ነቶም ኣሕዋት እናበደልኩም ነቲ ድኹም ሕልንኦም እናዕሰልኩም ንክርስቶስ ትብድልዎ ኣለኹም እምበር ብልዒ ንሓወይ ዘዕንቅፎ እንተኮይኑስ ንሓወይ ምእንቲ ከይዓንቅፎ ንሓዋ ርስሎ ኣይበልዕን እየ ናይ ኣብ በረኸት ናይ ወዲ ፍቕሪ ናይ መንፈስ ቅዱስ ሃብቲ ኣብ ልዕሊ ሓዋርያት ኣብ ጸላልያን ከም ዝወለደ
ለዓለም ዓለም አሜን። ቀዳማይ መልእክቲ ጴጥሮስ ምዕራፍ 4 ካብ ፍቕዲ 1 ክሳብ ፍጻሜ። እምበኣር ክርስቶስ ብስጋኡ ተሳቕዩ እዩ። ሓደ ሰብ ብስጋኡ ምስ ተሳቕየ ሓጢኣት ኣይክገብርን እዩ እሞ ንስኻትኩም እውን በዚ ኣተሓሳስባ በዚ ሓሳብዚ ተዓጠቑ። ሽዑ በቲ ኣብ ምድሪ ክትነብሩሉ ዝተዋህበኩም ተሪፉ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይክትገብሩን ኢኹም። ደጊም እቲ ብዕብዳንን ብፍትወት ስጋ ብስኽራን ብጓይላ ዓቐን ብዘይብሉ መስተ ብዘጸይፍ ኣምልኾት ኣኦት ክትነብሩ ከለኹም ከምቲ ኣሕዛብ ዝደልይዎ እናገበርኩም ዝሓለፍኩምዎ ዘመን ይኣክል። ናብቲ ዕያዝ ርኽሰት ንስኣትኩም ስለዘይጎየኹም ይግረሙ፣ ንዓኻትኩም ከዓ ይጸርፉኹም ኣለዉ። ንሳቶም ነቲ ንሕያዋንን ንሙታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብኸሎም።
قبرها يا معراب عسران شبه سوكا قدر حاجة وساب عسران أربعة أقريب أن بابلو سبع زعبار سخاء تزارم تفوي بالكال له ولا شو بابلو تيب زبر خمس سبنا بدل ثمان سارة ونقص أقريب بابلو مياكب يخابايون خصوصا المدل وخلا بلا نجر كملس ثلاثة مغدل آتي حب وسأله أغنيات كل سرعة عيون تركوا مناسبات فلتها ثلاثة ما بتقدستي سمعني لمن كان لهم باركس كان سنتين جميلة أما كان حزبي أبي يرسالين يحلفوا هو كلها ما يفكروا أيام لما سكون انتهى اليوم شيء كانتم زعما هيمانوت آزيم زبنكو وغن فريساويان كم زنوركو بساتم كام قدم جميلين فوقتو أيام أجر ما نتا أملاخ نبوتا نا ذهبهم ناي تسفا قال إني أخوتم عصرتو فلتن نقر فآ ليتم معاتن دوغيوم نا أملاخ نا أقل قولو تسانين أيضا قال تسفا ديا نزبو ينورو أنا ون نقوس أغريبا إذا تسفى ديا خابايو زغسس الله أملاخ من وطات كم لتنصم دعا فلمن تايك محدل ديا أمن نقر غيركم تريوا اللهم أنا نبع علي ذكاء للدخول نسمي يسوس نادراوي نصار النقر تقبر يبقاني ايو إلو آمن نوركو إذن ما آبي يرسالين غير ايو كابليت أنا خانا سلطان تقبلين ومزحات قدوسان نبيت ما ستأتهم فقتلوهم فلوهم تمركو أب كله أب أيتي صلد ما رد حدثين نغزعكو تم بخوحلو قبركو إذن سلازنا هاندي له سلاز قبر كوخا تسع تناوز عايز نبرا ختماتا بس قداي زي بتزار انا خاني ام قد خلخو كاب تحيث دم برهان كاب سماي او ذرياتهم من ساي نخلو زنورو خنزوارو كل راهو كلاتنا نمدين صدقنا فابغان كابراي ساول تلمن تاي تسابل النزل بل انت رقصك نرسها لقد كائلو زار من دم تسمع عن من يخاف ويتا بالقوة ويتا خا أنا تنسها تنسادو زلها يسريه جناخ تنسق ما بقر ما خا بقر خا دوبا باتي درا خايو بحل حدي تريني ذلوكا أقل قالي مسكري تتكون لازم أروز فخائية بتقول تجلس كل خاب نبخا خابتم خاب نباتاتهم ذلك عادنا عرقنا طولنا نبلعنا بكرة وعرقنا
ክብራን ዝኾነ ቁርሰ አምላክና ዘወለድክልና ደስ ይበልኪ ነፀይ ድንግል ነብዛና ምሕረት ገብርልና ዓዳትና አድርገልና ናብ ጎይታና ለምንልና ድንግል ማርያም ቅድስት ንጽሕት አላይተ አምላክ ደስ ይበልኪ ብሓቂ መንገደኛ ሰብ እትለምኒ ዓዳትና አድርገልና ናብ ጉርዘት ወድኽ ለምንልና ናይ ባዕልና ትምክሕቲ ዝኾንክ ደስ ይበልኪ ንኣማኑኤል ኣምላኽና ዘወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ባዕቂ መታረቂ ዝኾንክ ምሕረት ገይሩ ሓጢኣትና ምንቲ ክሓድገና ክዝክርና ንልምነካ ኣለና ዘውቱ ዝባርኮ
سماء كلهم طلودنا من لنا شئنا نفسحنا وداتنا تقبلوا فأخذ تلم حلو سلام الآخرنا آمين قدس مالي أولاديتا الله بعرقتها تبجونا آمين أخذنا ماتيونا أخذنا ماركو بسلام يشاقرنا آمين ومدحنا ثم سرية ثم سلام دورنا زيادة آمين ويارب نفسها قلت واي ماتوا كلهم سواتي ولينا أسقر ماسيون فريكزي هاجر يوم منقصة سماء وارسلنا بصلاتكم ذكرنا نزولنا اسكي ولد سلاسي ولد رفاعي تصفات ولد عائلة مريم ولد ميكائيل ولد قدسان ولد حنا ولد سلاسي تقوين أبرهات يوم كله من زوا كريستيان بمحروت يتذكروا ما أبلزوا سميان نبهي أم سماء بذن برابونا
ግና ከይካሉ እነዚህ ሰሞኑ ዘለዎም ሰሞኑ ደለይ ግና ከይሰሞኑን ናራትኩም ዙሪያ ዘለው ዓይንት ዘማ ዘለው እዞም ብዙሃን ከም ዘልጋዮም እንጂ ድማ ቃል ቅዱስ ወንጌል ከአንሰነ ሰሜና ከነተግብር ጸሎት ቅዱሳን ዝበቃና ግበረና
ሰደድካ ንስኻኻ ናይ መንግስትኻ ወንጌል ክምሩን ክዘብኩና ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሓውዩን ካብ ዓለም ኣቐዲሙ ዝነበረ ሕሙም ምስጢርካ ክምሩን ዝለኣካ ንስኻኻ እጅኻ ኦ ጎይታናን ኣምላክካን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ናይ ቅዱስ ወንጌል ካብ ጥባት ክንሰምዕ ዝበቓና ግብረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚኢት ሰናይ ፍረ ሂወትና ንፈርባርኸና ናይ ህዝብኻ ኣበዛት ሓድግ ንመንግስተ ሰማያት እውን ዝተዳለና ክንከውን ብሩክ እግዚአብሔር ኣዋዜ ኩላሎ ወብሩ ኩሉ ጊዜ ስብዞቶለን ወብሩ መንፈስ ቅዱስ ብራክልት መጽንዒ ወመንጽሔ ኩልና መንግሥተ ሰማያት አርክ እግዚኦ ዘወንጌለ ማቴዎስ ሮዱ አውራው ለግዝና ወንጌል ኢየሱስ ክርስቶስ ለክሮምስ ያውላል ማለት አሜን። ወንጌል ማቴዎስ ምዕራፍ 12 ካብ ፍቅዲ 38 ክሳብ ፍጻሜ ሽዑ ገሊያቶም ካብ መምህራን ሕግን ፈሪሳውያንን ኦ መምህር ካባኻ ትምህርቲ ክንርኢ ንደሊ ኣሎና በልዎ። ንሱ ግና ከምዚ ኢሉ መለሰሎም እዛ ኸበድን ዘማዊትን ወለዶ እዚኣ ትምህርቲ ትደሊ ኣላ እንተኾነ
بزي تمرت نبي يوناس قال تمرت أي وهابانيو يوناس أبكر دعسا سلسة معدن سلسة ليتن كم زقبرا كمغا ودزاب أوشتي مدري سلسة معدن سلسة ليتن كقبريو سمنا نوي بسبكت يوناس تنسيهم يوم ما بمعاد فرد نزاول رزيا تنسيهم كفردوا يوم بار كاب يوناس زعبي أبزنو نقص عزير تبب سولومون كتسمع كاوسد مدر مسيا مو بمعاد فرد تنسيا نزاول رزيا كتفردايا بار كاب سولومون زعبي أبزنو رغز منفس كاب سب مسوات عرفت غدلي عاب عامي يقبل جناي ركبن شعو ناب تزوات كله بيتي لا خملس يبلمو انت متصدما رايون تقصيرون تسلمون يرغبون دحرزي غير ما غاوز غددو شعت قالوت منافس تحيزي متص اتيوم كا ابو يحضرو نتسبتي غاب قداماي نزغب ولا دوزي دما قمو خونو ايو نظام حزبي كنغرم كلون نو ادينا حواتم كزاربو دليما وصاي قيمو نبرو حدقا نو اديقا حوات كان كزاربو دليما وصاي قيمو ماندو بلو يسغنا نتز نغرو اديمنيا حواديس ان من يوم الى من لسلو فقاد تاب سماي زلا ابوي زغبر زبل كله نسو حوين حتين انوينيو إلو إدون عبد كما زامرت زرقها إنين حواديس إنه بلا سماي مدرن كحلف عليه كنا كحلف إن بلا بويدا عند كما زامرت لا أقول لكم جاءوا للناس قال زي رب بيدا من أن يسوع كريستوس كبران لمن دلنا أو بيدا كاوزن كساوسن عالم زلا سلام حمد قدس بيت كريستيان كازك صلوا بند سلام بيت كريستيان آهاتي قدست قوائم انت حوارات رتيت بهب زياوي نغلو حزب نغلو ممنان باركو نغلناوين آب سماويد زركب كله سلامنا لبادنا بنولنا همونا بيوتنا سلاما بنانا هاجرنا يردراغمنا هاجر أمريكا بسلام عاقبان أوشتنا ووصاين نزلو قراوتنا وكل سلام سرقوم أولو بالسلام كل يبقانا يا غامو سلام قادما بنا أو زيابير بزيقا آلن فرطس لزيبنا ريتكا قبرنا واغانا وين آبنا قدسم كان نسمن نسوعنا لنا نفسنا من بس قدس قدحن أوانا بعد بارود كان أب كل إسبغان متحد يدا يبرتعنا وحدود دخام سلم سلم بس قدس كبر المسكانا سلطان بوزلك على مكل زانزل عالم عالم شريان
نمحبرنا ذكر مو باركو أديو بند ذاتي بتكريسيان قدست بيت برغة نما كبروا من عنا نوارد كاوانا ندعم زمزون زلالم سناي موانا تنس اكزيو عملاك ويزرو صدقوا كلهم كنا كسكال الله يسالو كل صبر قسم كبركة الف على وجه اللي قبل فقط ولا تقول تزوج تلقم سلام سلام كل ما صار بإذن نبعد كلنا بطبب እግዚአብሔር አብስኡ ጸሎተ ኢየሱስ ክርስቶስ
عقديمنا كم سنة قرنا نهلاو المخنيا سلازي بلو بخلو زمنات اللو إيوم بار ما جمرتا من فتمتاني بلون زيت أفبرهنا اللو ناو مغراب زخير يلبون اللي تعايكونن سلسون عايكونن عايوسخون وين نزل عالم زنبر حدا بين إيوم بار زي فلس سور عايكونن انتاي دعا بوريتن بنبياتن برقز فليتنا يينا نسون نجزا كلون عبلعلو كله فترة سلطان زلو أيو عبوون نقويتانا مدحانا إيسوس كرسوس እግዚአብሔር ሓደ እዩ ዓለም ከይተፈጥረ ሰወደ ወድ ዋህድ مسوم على زخونه كل سراويتن سميتاتن سلطاناتن زፈጠረ بدحرواي زمن ሰብ ክኸውን ዝፈቀደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ኃጢአት አበሳ ከም ሰብ ዓበየ ኣብ ኣፉ ሐሰት ኣይተረኽበን በደህዚ ብስጋ መከራ ተቀቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሥአ نابز لاخو أبو ناس سمعت عرجة بيمان حيل تقمته كاب أبس سالت أنا على أول زرحنا مسابن مسودن هلوز خنا براك إلى توس منفس صدقي سددنا زعابي هز فترة كل فترة نتو كم زخنا زدربة ونيا بلون نبل زدربة ونيا بلون نبل نايسكا هيوات نفسكنا بقول لك قدس نتتنيا نحنا اسمو سو نتكم زخنا مولاد ونرخص زي بقول لك كم زخنا نمهر እግዚአብሔር አዳምን ሔዋንን ህዝብ ከበዝሁ ይልፈጥር ወሚዩ ባራብዛ ስጋና ምስጋ ዘይት መውትን ዘይት ብስብስ ነፍስ ከም ዘላትና ነሰውዕ نحناس ባና ርኩሳት እያሞ ኖቶም ንዝልውጡ ኩሉ ግብሮም ኩሉ ምፍላዮም ሕግ መፍራሶም ንጽየ كمون ጻድቃንን ኃጥአንን ዘትንስእዎ ትንሣኤ ሙታን ነአምን ኩሉ ከከም ግብሩ ዝፍርደሉ መዓልቲ ፍርዲ ከም ዘለዎ ነአምን ደጊምና ከዓ ክርስቶስ ሰብ ብምዃኑ ኮቶ ሕፀት ዘይብሉ ነአምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዝተዓረቐ እዩ ባር ከም ስርዓተ አይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና كلهم حزبي معقوب بتسفى زازقانو أبلبوق من بغلنا بعصوات زموتن كالن زلوا يقرأ إيدي كابسكا ورسحات كم زنساهم ودما غمنا كلاتكم حتى نصيه بدفراتكم كي تنساهم أمنا قويدانا مرحنا إيسوس كرسوس كان من تقربكم حتياتكم أبرسكم أنا رب حتياتكم نصيه نزين أيكان قاد زستحقر ويز سحابا سزاربا ويكان بخفاتا وشبتا بسانز ومن تلو نقويتانا مدحانينا إيسوس كرسوس كم زغطعون عبداليو كم زشقع لني ردا أبكن دبرخات مرقة ما أبكن دحرقات حاجات كاب إግዚአብሔር አምላክ ጋር ምሳት ተቀበሉ ወይዳይና አምላክን ከባር ስርዓት ወአብሰላም ፍቅርን ኩበልና ከመቅናትን ስጋፍቶትና ረሐለይ ፍቅርን ሰላምን ብዘለዎ ዘመን ብሰናይና ብሮም ዘስምራ ቅዱሳን አገልገልታ ክጽምበሩ ክፈለኒ ሰማይ ምድራን ሰላም ዝገርካ ንስሓኻ ናትካይ መናዓኻ መስጉን ኩሉ Ah
زايا وداو بيدا مرانا نيزوز باب سماء استرو بسلام كان والله مدر ملانا سماء سراج نيجي رب سماء مسكانا والله مدرون فرن سلام يكون ናይብን ሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሶ ናይግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቁር ወልዳን ምስ ርእሰ ሊቃነ ጳጳሳትና አባ ቄርሎስን ምስ ኩሎም ጳጳሳትና ምስ ኩልና ህዝበ ክርስቲያንን ይኹን ሃገርና ኤርትራ ከምኡ ኸነ ሃገረ አሜሪካ ብረድኤትን ዘለዓለም ዓለም ሓልወና እግዚአብሔር ምስለ ኩልክሙ ምስለ آمين ሃይማኖትና ኦርቶዶክስ ተዋሕዶ ይጽናዓና آمين ስሙን መቅዳስ ወንጉስ ወራሴ ወቃዓና آمين ሃገርና ሁሉ ዓለም ሰላም ምሕረት ማከለ ተወደደ آمين ወያን ንሰው ኤርትራ ሃገረ ህይወት መንግስተ ሰማይ ዋርሰና آمين ስድራ ቤቶም መጻና ንዕላኸና ቅድስት ማርያም ወላዲተ አምላክ ብዕርገታ ትበጀውና አቡነ ዘበሰማይ ያድርገውና
ልብ ቃለ ሰናየ አነና ማርያም ቅዳሴ አነግር በምዛዜ ቆደም ሙዓዳና ናይ ድንግል ቅዳሴ አነግር በምንዋ ቃል ዝንጋብ ዘለዎ አይቆነ እንዳይዳ ቃል በመሕፃራና ናይ ድንግል ዕቤታ አነግር ሎሚ በዛዕለ ለዚያ ቅድመ ዝግሩም ምስጢር ናብ ቅድመ ዝናይ ቁርባን ማዕድን ብትሕትና በፍቅር ንቀውም በመንፈሶም ዝረኸሱ ሰባት ካብኡ ጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደማ በጊዕን ኣርሕን ላሕምን ዝነበረ ኣይኮነን እንታይ ዳ ሓዊ እዩ ነዞም ፍቓዱ ዝገብሩ ኩናት ልቢ ዘድሕን ሓዊ እዩ ነዞም ስሙ ዝቕዕዱ ዓመፅቲ ግና ዝበሃል ሓዊ ባህርዮም ሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይብሉ ብሓቂ ሓዊ እዩ ኦ ማርያም ኣማናዊ ብልሓቅን ኣማናዊ መስተ ህይወትን ዝኾነ ስለ ዝወለድክና ምእንቲ ዝነፍቅረክን ነኽብረክን ሰዓብቲ ሃዋርያት ዝኾንኩ ብምንባር ኢትሸሸምኩም ኣቦታትና ናብ እግዚአብሔር ከተማሉና ተቀቢልናኩም አሉና ብዘመንና ድማ ናብ እግዚአብሔር ከማሉና ነዞም ናይ ዓባ ገርና ኤርትራ ሊቃነ ጳጳሳት ቅዱስ አቦና አቡነ ቄርሎስ ተቀቢልናዮም አለና በእንተ ብፅዕት ወንፍስ ونسيت أهدت ولا ديتا لك آمين سلام كاتنا عنا كل دين عنا سناي نجر بحاصل بطنا حي على زون ملة كريستيان أرثوذكس وعدو نزوك أوليك أنت بيت كريستيان سلامها آمين وأملاهنا نوصوك ببسما كل محلات زون سلام افتح الله آمين وغنى حيمان وخينا من زعره النزمات حواتنا بطاتنا ديتا وخلم سواعتي أكرا أجره وات من قصة سماء وأرسلنا آمين كرسان أنا على يرسالم سماوات وغلهم بعطان بغروان بويني بميران بمبهاتي بمقارجة بمسعد من باب وحبيت تمام نزحالي وغلهم باركم أن تقبل الله آمين وكرسان أمعرم مرتاز إنسان أتاكي وبدل وخلهم رح الله آمين آمين مفرح مدن قبل بركم سوان زوره وكلهم تقبل الله آمين تجنو سنة كلها حبس آمين ما سأتني أسرع سدة أمركم من ذل وغلهم بمرير من ذات تدعوا لهنا بمحرت كاد حنا آمين ومن مرنا يسرنا وغاب نزل يلقي هم ذكرهم كل ما سوى من قص هذا ذكرهم واللي ناقر ما تيم فريد زي كلهم واللي سلاسي واللي رفاعين تصفان اللي كاي بماريا ولا تميكايل ولا تود ساوند تاعنا ولا تسلاسي تقوي ما راحت من كلهم كريستيان بمحرت هذا ذكرهم آمين نعم حياتنا ولا هذا ما ذكرهم آمين أو قيت هذا وهذا حنس خبر أو قيت هذا وهذا حنس خبر أو قيت هذا وهذا حنس خبر نزل على محل ومن عبيه ومن أمين آمين ማሮም ዚኦትሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት
አንስት ወዲያቆናት ወኩሎሙ ህዝበ ክርስቲያን አማላድ እነዚያቶም ንኩላቶም መገድ ቃል ሓቂ ንዝሙሩ ሊቃነ ጳጳሳት ናይ ኤጲስቆጶሳት ቀሳውስት ናይ ዲያቆናት ነፍሲ ኩሎም ምእንቲ ካዕርብና ወድኺ አማልዲ ነገዛትን መኳንንትን መሳፍንትን ሰበስልጣናትን ወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንንእሽቶን ረዳእን ንዘይብለን ንፀቕጠማትን ስደተኛን ንመሳኺን አማልዲ أقدمهم كما عبر بيت كريستيان مسارب كلهم حزب كريستيان أمالدي آمين بحلبغا نزم أبزابوت آسيان نزمتو سمع رفتغهم نسخ دقيقة أمالدي آمين سمعودا سمادا أبتسمي لغل بودان أبودا بروخان ساركانن أبودا دبهان ملاغتن أبكل بودان الصغر استيغي سمكر ما بزيابير سلطونيون إلتنا بروتان بفراد እግዚአብሔር ተንስ ንስኺ ካብቶም ብዛዓት ዓይንት ዘለዎም ቹሩቤል ሽዱሽተ ክንፊ ዘለዎም ዝራቤል ዝዓቢ ዕዙዝ ግርማ መልክዕ ኣለኪ مسلكينا أمان يرزمر برا الله وساسكا خباق زلبسا معلما نسخي قطنو خابتنتي سكا دام قبره فموها سكا غي يمور يوها بعلو قال يسوس كرسوس يمدن تاتن مها بالعلي زورا دستان لعلق زيابير يو عراميو وين منفس قدس يو نزنا قرزق اتصب دقيو او مسكا قرد قدامت أبودات كام موتا بيوت باغت سكا قرو خام مدرنا بسماي من دايا وزخونك مسال المجمر تخلو بطرت باغت حدثا نتبع عامس استغاث أبي اللوهاتو نسيت حياونة نسخيخني هنوك مكبارو نو كابا كوبا عايز رحن الله مركب نسخيخين نسيب كلو فلم الرو نسخيخين أبراهام تسبع سدتو نيسا مازاو مسال لياكم نسخيخين يسيب متنا معيدو نسخيخين ناي موسيت الله ناي سينا تسباتو نسخيخ قبل بسارو زنبرت سناتسل كم بحدش زبقولة زعببت زبريت بدر نسخيخين نايا صحوت مسكر نايجي وان صبر نسخيخ ناي سامير كرن قبي ناي شتو مداي نسخيخ سي باز تمكا سور نسخيخ سرق لامنا داو مسوق داويتن اغلي سولومون نسخيخ استحاصر تغلس تعصوت علامه نسخيخ ناي داس مسوركي قرآن إلسا إسايات سلس مستقلنا استنبيل كنسخيخ دانيال بزيرو كاوي خبطول استنبيل كنسخيخ فاران تبانا إنباقو من بان نسخيخ ناي سكير الصوت مراوي تابدك نسخينا بيتلهم وصاحقنا ميكياس مدري إبرادا نسخينا سلون نسعجتي ونسخيناهم معويت كسرون نسخينا زكراس بسان نسخينا ميكياس نتسدادر نسخيخ أودن قلت نبيت نبيات مسالم موقزا ورات نسخيخ سماتا تابديون مراو تحبتم ليت معتا عبدك يعني زنوق حدنا قل منوكسات ورازت ممكحتهم نسخيخ أودن قل معاز مفتوة حتى تتسنس كدايدا كابهانا نياچم بحقا وركابي خسر خلق استولدكين أودن قل بقدسنا بدسنا دا بيت مقدس نبرك انبر كمدن كسارت زكزب عوالد إبراوين بتصوت صعب غايكم كن أودن قل كاب سما زلبس
زبسل حبست دامبر مدراو حبستاي تمجدكن أودنجل كاب سما استقدح سماو مستدامبر مدراو مستاي ستغن أودنجل بقدسنا بنصنا دا تسرقي خنا بركن بركم تك قدمي خن تحريخن زخنا أنستر سحادة فتاي كونكن أودنجل كانت اللي كانت مودسو خمسة على ملاك سماي دا بتصحوخن برمتال تعقواز هاي الزناق عقون ودنجل كم سلا زخنا بنصنا حلو كداني يوسف تحتهم برن مكرر يكون زيابير آب نصنا مزرعة جبريل زبال برانا وملاهو نبغلا خم بس كل نبغ متسيو حل علونا كسلكي دم ملكي أكلوا قال كاكا حنفا أبو غيد فلينا نبغ متسزي وسن كنوس سنس في قبل علنا وقي قد لا مدرون كده وصام ما تنك حدرن ملكي ومرمر زي بلوس هذا ملوك تابكر سحاجرن باركس مدرا وحاو مسلوك بايكون كم يزحو متن أكلنا له ملوكot gena kendisi akan lazuni mesir kebalai kani malokat kam sahain warhen kebi kam sawusun matan ya bulun entai da helna sabna imro malakat kubat hazai kala waraya muznabir usub duqin malokot ab kullum bukullun malaatan bergonun kumat lalan tahatin yaman sagam ne bulun نمولوكوت جزاء طاب كلها قرمولو يوم بر مزرقهن كابن يبولون نمولوكوت بعلو تبر بعد مسرت يوم بر بالعلي تبر بعد مسرت يبولون تمدن بيتروز زرايا كله عبيدو تحزو يوم بر نمولوكوت أوشتا زلو نقر من تغرعن نام مدر مدان متحت الرسن يبولون نمولوكوت انقدع زرايا لون قس بدحرزو السنة للزبان يبولون منولو على حويز إذا شفنا إجنبلو الحود ما بعلي ملوكوسي نصهن صريم بروني وتزلعها بهلونا أبوهم صغننا أمن تزلعها وانتها بهلونا وولد مهنا أمن محوي منفس قدس وين بهلونا منفس قدس مهنا أمن سلسة سمحة إجابيتنا أمن أبراهام كابي ساكب سابي ساقوم كابي أيكم كم سابين ملوكوت كم أيكون أبوها ودو أبن ولدون كابي منفس قدس أبن منفس قدس بني منفس قدس معريم ملوكوسي ولدون منفس قدس حد أملاك حد منكست حد ستان حد جزاتيوم أبن ولدون منفس قدس نحاسبا أبن ولدون منفس قدس زاربا أبن ولدون منفس قدس صبرا أبن ولدون منفس قدس مغرو أبن ولدون منفس قدس نبو أبن ولدون منفس قدس فتسمو أبن ولدون منفس قدس فترو أبن ولدون منفس قدس سنادو أبن ولدون منفس قدس تطحوم أبن ولدون منفس قدس يلغو أبن ولدون منفس قدس يسبتنا أبن ولدون منفس قدس مسكرو أبن ولدون منفس قدس يسحبا أبن ولدون منفس قدس يلامدو أبن ولدون منفس قدس يمعدو أبن ولدون منفس قدس ينصهو أبن ولدون منفس قدس يسريو أبن ولدون منفس قدس يقدسو أبن ولدون منفس قدس يطمع أبن ولدون منفس قدس يطبو أبن ولدون منفس قدس يمهرو أبن ولدون منفس قدس يغللو أبن ولدون منفس قدس يلبسو أبن ولدون منفس قدس يموكسو أبن ولدون منفس قدس ينبرو أبن ولدون منفس قدس يفردو أبن ولدون منفس قدس يمرمرو ببعاري كلهم بعد كي كون حدنا كابسل سنة كيف لنا خبزنا أمن خبزون أمن بأكال ساعة وسقي كون كاسر سنة حدنا تنفله كما أبراهام يساقني أقوم سلست مالكنا يكون أنت إذا سلست جسكنو سحاد أيوم كم تمن جمرت أخذ كل فترة آدم حد أيوم عين بلن أنت إذا حد الله يكون سلست أيوم نوب يا تايون بقيات إسماعيل أويان زي استوعلوا عورات لبس لزخون زيابر حد أكاد أيوم كلن سمع مالنا نوب زحدا مالك ذنب زحدا كان انت نزملو آرماوان ونريو مالنا نحنا قنا قم نحنا قد نزمر نسعيب كم تهوالات كم زنا ولز مهارونا صحاي ولد صحاي منفس قدس صحاي لعل كل زغنا حدنا حق صحاي ساتي ولد ساتي منفس قدس ساتي أوانام زنبر حدنا ولد ساتي أبراهام وقعتا ولد براهام وقعتا منفس قدس براهام وقعتا دوان أبراهام نصر مازر حقا حد أبراهام وقعتا أب قندويني ولد قندويني منفس قدس قندويني كل عالم بوز مكر حدا وين هيوات يوم حالبي ولا حالبي منفس قدسون حالبي حواس زي ولا حدا حالبي يوم كبزنا أمن كبزون أمن صلاة هايمانوت ندقم صحاوي يدو صحاوي ودانا عوي مسلم مجتمعات المسلم مسلمنا عندهم خمسة مسلمان يلينا معهم بعد
لسان نبيات نوارات المثل عبيتو نمودات زي غئل سلازغنا عبيتو عين مرامر مع مغطاتو ناين تناغ زي دفر قروميو بانا قنا تحتيو زي ركب العليو بانا قنا ملك عبارة وسدن زي دمدب حاوئيو نحنا قنا رانايون داسسنايون مسوغا بلعنا ستنا حجون كم زلنا بلنا نمدسكنا دوس زيابير دوس زيابير والله ما بتنتسبن تسعدان دوس زيابير زهادان كبيرانو دوس زيابير ለተንሳሙታን አምሳሰ ታርገው ሳቶ ሰማያት ወደ በለገባና ወዳገ ለተሰሰ ለሚያመጣን ጻል እግዚኦ ስብሐት ለአብ ወወልድ ወመንፈስ ቅዱስ ይእዜሰ ወዘልፈለነ ኦ ድንግል ዝብላዕ ዘብረቕልና ዝተውን ዘፈልፈልክና ኦ ብስቲ ዝኸባ ክስተርክባ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ህብስቲ እዚ ኸባ ክስተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ፅኑዕ ሃያል እና ኣድማስ እዩ ኦ ጽዋዕ ዝኸባ ክስተረኽባ ኣሚኖም ካብኡ ንዝሰድዩ ጥበብ ዝገልፅን ህይወት ዝህብን እዩ ኦ ጽዋዕ ዝኸባ ክስተረኽበ ብዘይ እምነት ካብኡ ንዝሰድዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ ሕጂ እውን ምስጋና ንዓኻ ምስጋና ንመንግስትኻ ምስጋና ምስ ንጹህ ዕጣን ነዕርገልካ ኣሎና ሕጊ ዘፈጸመ ሕጊ ብርሃን ድማ ተማሃረ ብኢድ ዮሐንስ ዘጠምቃ በረኻ ተፈተነ ጠመየን ፀመን ተኣምራት ገበረ በታ ነፍሱ ንሞት ዓሊሙ ዝሃበላ ለይቲ ደቀ መዛሙርቱ ብየማኑን ፀጋሙን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘትሓዘ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ዛፃይ መዓልቲ ብስጋን ብነብዝን ዓፅምን ደምን ከምቲ ቀደም ዝነበሮ ኮይኑ ከም ዝትንስእ ደቀ መዛሙርቱ ብዙሕ ትምህርቲ ኣመልከተ ሽዑ ኢየሱስ ክርስቶስ ቅዱሳትን ብሳትን ካብ ርስሓት ንጹሓት ብዝኾነ ኣእዳው ሕብስታ ኣልዓለ زمنتاهم نبجا كل عالم زوابيهم وصدوا كل عبد ما ولو بنازل صدمي وسد ستي بلو آمين آمين
صعرين سمر نزل سحاب زمستر زرارا نزلو كاين نعون نعين كم تم سقاقا سقنا زيجبني قديموس كبرنا نزوم كم سرعة أقل قال زقر كل زلو دياقوناتو نفس عبين عناز وصانا قلاي معرق سمت كنزاب صحيو كم استيبانوس كم دلو الناس لازم للنار يوردت منفس قدسات نغزان سكنن ملو سقام صدقن موقسن أبو نزوم قدس بيت كريستيان كم سكانات دياقوناتنا بيتنا عجز تقابوز بادمان هوبا مستير كامك مهار دام براي دبرن
نساتهم ناتو قزاتون تاسستون رستون يوم نسو بخلو هافتان كنسو خاب كلو قزارو سعاد كيه نحيار ولزار بكيه أكتر مدوم زوج بسقايو أبو زي غفت عبوس زعب استزيه شفت شايطا وشتاون كبر عنق زر خبلا أبس كابسا صون زوج صيو زسو عزين سيب كابزي أدو عدراج زوج صيو زي كابزي بستفلي تمرت مسكال فلين بعدنا يكونن ملقون تعمون لبلامين حاديو ملقوتو تسبيتو فلين بعدن كابزي يكونن غمود ما زي تمرت مسكال الزين كابزي حبستي زي فلين بعدنا يكونن قوم غام عبيت كام استعتنا مس عبيت كحاديون
ሰውትን አንስትን አረገውትን ህፃናትን አብዛ ቅድስት ቤተ ክርስቲያን ቆይሞም ንዘለው ኩሎም ህዝብኻ ዘክር ኣብ ጸሎትኩም ዘኩርና ዝበሉና እስኪያስ ወልደ ስላሴ ወልደ ሩፋኤል ተስፋ ልደት ኃይለ ማርያም ወለተ ሚካኤል ወለተ ቅዱሳን ወለተ ሐና ወለተ ስላሴ ጽገ ወይን በእምነት ክርስቶስ አጽናዕዮም ኦ ጎይታ በሆነ ሃይማኖት ጸንዐም ንዝሞቱ ነፍሲ አቦታትና አሕዋትና ወለ ዮናስ ወለ ግርማ ጽዮን ፍሬ እግዚእ ነፍሶም አብርሃም ይስሐቅን ያዕቆብን አንብብ ንሕናው ካብ ኩሉ በደል መርገም ካብ ክህደትን ካብ ዓሲኻ መሓልም ምውጋዝና ድሕነና ብቕዕደትን ብርኽሰትን ምስካዓትን ለውጥ ሃይማኖት ምሳረማን ካብ ምጽባር አድሕነና ኦ ጎይታ ጥበብን ሓይልን ልብን ምስተዋልና ኣእምሮን ሃበና ኩሉ ሰዓት ስፋታተልና ኩሉ ግብ ሰይጣን ካብ ሕጂ ክሳብ ዘለኣነ ፈጺምና ንሪኦ ግበረና ኦ ጎይታ ባህርካን ድሌትካን ኩሉ ሰዓት ፍጽም ሃበና ስምናዎም ኩሎም ቅዱሳን ሰማዕታትን መንግሥተ ሰማያት መጽሓፈ ይወፅእ ሃበልና ብጎይታና ኢየሱስ ክርስቶስ ምስ ወልድ መንፈስ ቅዱስ ምስጋና ስልጣን ኩሉ ዘለቃሎም ቅዱሳን ዘለዓለም ዓለም እግዚአብሔር
እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ كان بسمعرت كاون بدلهم دمس صلهم كاكلو كوي كاسورو من حمل ومن
زغدنا بسام سلام يغري كان نفسهم بجاقنا ناب قدس بيت كرسان كاتسم برا بعد ودخاب ويدانا مرحنا يسوع كرسان بموجود بمرود مسلسل بس كرسان مسكاران سرعة بوزل لك لهم كرسان زلالة والا سؤالات ألو يا تزال سلام لكلكم بسمع وولون بس كدوس عدو مكرا استقبل ازي كدوس عراي عتناتيوس عب شموتو عوتيو كابتي عصاديدو زنبر سدتو مسملسو نو قسطنطينوس ود نغوس قسطنطينوس عبز عززو 10 تغزازات دقيمو همزي بلا زرباو جميرونة نغوس نغر يسمع بلو منتزا سلاسي كايت زيت فترو كم زخونون مردا امنيك يستعكبون صعات ابوتات زفنعوا صنعت هيمانوت ساعة السادة دني نتوم كبران مهبري بسكوبوسات قدوسان وين مسايك ساعة تقزهم زغبركا سلفتاويو كحادي آريوسن نزاح عزنن فتاوي قاسابيوسنا تو زربا تقبيل كان بركا كمون ببعري حالي غمزغونو سلستيوم نعم زياتهم كعاب ولنفس قدوس ايوم عاب زادحن ايو ول زادحن ايو نفس قدوسون زادحن ايو حالي خلو سلست ايوم سلست خلو قاب ببعري بملكوت بخبري بمسقان بمسقان بسلطان بكله فترة مفتار بفقاد حاتياتي غمبال بزيت الوات سلطة بركات بمهابن حدا ايوم ازي سلسة زغا ازي سلسة زيقا بقات باكال بملكع قداماوي ايو نعم نفلطوينا عاب بقاتو باكالو ملكع زلو فتسوم عباري عملاقم نغانا كمتي متحبتي زمسكرو عمر مرن ايو نوال نفلطوينا بقاتو باكالو ملكعو زلو فتسوم عباري عملاقم نغانا كاب باري عاب زترخبا ايو كله اتي زعبا عاب زبلنا ايو غنزو ايو زيكاو قال عبو عين فلتين كاب سلسة اكالات حدا اكال باكالو ملكعو بكله فتسوم ايو نمنفس قدسون فهو عيلوتن ايو كاما عما اتن دنقل كالو بباري زي وسن نسو هتان كوينو تولى كاب دنقل ماريام صبات ابو عبز عالم زي كم سب نبر فاتيو بسقا موتر منتانا مس زموتلو سقا حدا اكال حدا باري كوينو منتانا بزبسسو عملاكاو دم ساح زدحننا بتعه إذا كله كخاون كله كابزلو كابزي مرمر كبري قويتنتو عيتلوتا بباري ملكوتون زي مرمر ايو دنقل سبعي كيف لتت كواحدو نزفتارو سقا كمون تنساين عيتاكانن حتانن عمن إنا كلهم عكال كي قودلهم كتنسو ايوم صبوق كونه كفو كافت آريهم كقبلو ايوم كمون بيت زرحنا بيتانا من عينا يسوس كريستوس قال من زغانا بيت قدوس قربان عمن إنا اتي كاهن كي يخبرو خلو حبستي ويني ذنبرا اتكاهن مسخبرو قنا منفس قدوس أبلعليو يورد مو كاب حبستي مغان نابا مناوس قال لزيابير قال مغاني لوت كمون ما اتي ويني كاويني مغان نابا ملاقاوي دم واللزيابير مغاني لوت مستيس قاون حدا يخون كمون بتا كامن بس قدوس ترخبت داك ما يلدت سخنت بحانتي تمكتنا عم من نسب بددت حدش قبرو من حانينا سب كوينو أبز عالم زي مسترعي عبرو بايردانوس زقالت سألنا إياه كموها بتينا بيتانا داك ما يمسعتون عم من كاباري سب نزوص دوس قاتو عيدو ناب سماي كم زعرقة عباري كبرو معرى عب كم زنبرو كمون ما هي زغنك على زيابير بزي مفلاي بزستوى هادو بعد باري فتسوم عكالو بزقبرو بكبابة سبيت كمتسئيو عب عالم كله من تانا أو العلم اسكالفتيو سقا استقبلو نزينا حمام ملكت زي بحانتي منقستي زي من مر بحادة عقزازات المعالم زنبره والواحد بحادة باري بحادة ملكوت بحادة أكال ناي باري أملاق مزقبرو سقاو تقليسو حيلي بزلو سلطان مزفانو بويتنتو تقلت كالو ساتاويان رقيقان حيالان زخونو كدسان ملايك
ተኸቲሎምዎ ክመፁ እዮም ኩሎም ኣሕዛብን ኣብ ቅድሚኡ ክእከቡ እዮም ጽቡቕ ኮነ ክፉእ ንኹሉ ከከም ግብሩ ክኸፍሎ እዩ ከምኡውን ሐዋርያት ዝኣከብዋ መንፈስ ቅዱስ ሓዲሩ ብዝተዛረበላ ንሕና እውን ብዝኣመናያ ብዝኸበረት ሓንቲ ቤተ ክርስቲያን ንኣምን ከምኡ ድማ ብዛዕባ ሓደ መለኮትን ኩሉ እቲ ብዛዕባ ዝተፈለየት ብዝተኻኸለት ሰለስትነትን ዝተነግረ ንኣምን ኣብ ሰማይን ምድርን ኣብ ትሕቲ ምድርን ዘለዉ ፍጥረታት ብዝተነግረ ኩሉ ሓቂ ከም ዝኾነ ንኣምን እንተኾነ ግና ናይ ፍጥረቶም ነገር መርሚርና ኣይንፈልጦን ኢና እዞም ስሉስ ቅዱስ ዝኾኑ ሰለስተ ኣካላት ሰለስተ ገጻት ሰለስተ መልክዓት ከም ዘለዎም ብዛዕባ መለኮት ዝተነግረ ኩሉ ንኣምን ብኽቡራን መጽሓፍቲ ሰለስቱ ምእት ከም ዝተነግረ ብዛዕባ ዓዉ ዝተነግረ ሓቂ እዩ መርሚርካ ኣይፍለጥን እዩ ብእምነት ንእግዚኣብሔር ኣዕንቲ ኣዒዛን ሃይዳ ዋጋር ከም ዘለዎ ዝተነግረ ኩሉ ብዛዕባ እግዚኣብሔር ቅዱሳት መጽሓፍቲ ዝተጻሕፈ ኩሉን እሙንን ርዱእን እዩ ኩሉ እቲ ዝተዛረብናዮ ንእግዚኣብሔር ኣለዎ ግና ኣይምርመርን ኣይፍለጥን እዩ ከምቲ ቅዱሳት መጽሓፍቲ ዝብልዎ ኩሎም ሰባት ብኣርኣያን ብመልክዕን እግዚኣብሔር ተፈጥሮ እንተኾነ ግና ኣርባዕተ ባህርያት ጠባያት ከም ዝተዋሃዱ መርሚርካ ምፍላጥ ኣይከኣልን እዩ ምስኦም ናይ ስጋ ህይወት ዝኾነት ነፍሲ እውን ተዋሂዳቶም ከም ዘላ ሓዊ ምስ ማይ መሬት ምስ ነፋስ ዘይሰማማዕ ከሎ ኩሉ ዝኽእል እግዚኣብሔር ከም ዝፈለጠ ንኩሉ ኣሰማሚዑ ፈጠረ ንሕና እውን ኣይንመርምር ኩሉ ፍልጠት ንእግዚኣብሔር ዳ ንግበር እምበር ከመይ ንፍጥረቱ ዝፈለጦን ዝፈጠሮን ንሱ እዩ ከምኡውን እግዚኣብሔር ንሰብ ብመልክዑን ብምስሉን ከም ዝፈጠሮ ፈፂምና ንኣምን በዚ እውን እቶም ኣብ ኒቅያ ዝተጋብኡ ሃይማኖት ዘቕንዑን ዝኸበሩን ኣቦታት 318 ሓደ ይኾኑ እግዚአብሔር ኣብ ትሕቲ ሰማይ ኣብ ዝፈጠሮ ኩሉ ንሰብ ገዛኢ ከም ዝገበሮ መንፈስ ቅዱስን ከም ዘሕደረሉ ኣብዚ ዓለም እዚ ከሎ ብሰናይ ግብርን ንስላሴ ብምእማንን ከምኡውን ብጥምቀት ከም መላእኽቲ ከገልግሎን ንዑ ንኽግዛእ ብቑዕ ከም ዝገበሮን እዚ ከዓ ካብ መንፈስ ቅዱስ ዝተረኽበ ናይ ሓድሽ ልደት ስራሕ እዩ ከምኡ ድማ መለኮት ዝተዋህዶ ስጋውን ደሙን ንምቕባል ብቑዕ ከም ዝገበሮ ተዛረቡ ስለዚ ሰብ ብውሉድነት ምስ መንፈስ ቅዱስ ሓድነት ገበረ ሰባት እውን ደቂ እግዚኣብሔር ተሰሚዩ ንጹሃት ደናግሉን ጎይታና ኢየሱስ ክርስቶስ ዝወሓደን መርዓውቲ ተባሃላ ብነዚ መሬታዊ ስጋ ኣብ መቃብር ድሕሪ ምሕዳጎም መንግስተ ሰማያት ይወርሱ ስጋ ድሓር ክትንስእ እዩ እምበር ፈሪሱ በስቢሱን ዘለዓለም ኣይተርፍን እዩ እግዚአብሔር ኣብ ንዝወሰኖ መዓልቲ እውን ነፍሲ ካልኣይ ክትወሓድ እያ ብሓሳር ይዝራእ ብክብሪ ድማ ይትንስእ ክብል ቅዱስ ጳውሎስ ከም ተዛረቦ እዩ ከምኡ ከዓ ነቶም ቀዳሞት ኣቦታት ነቢያት ንጻድቃንን እግዚአብሔር ኣምላኽ ከም ዝገለጸሎም ንዓምን ረኣይዎ ንሱ ከዓ ተዛረቦም ቅዱሳት መጽሓፍቲ ከም ዝተናገራ ሓሲቡ ከይተዝተረፈ ኣይኮነን ብሓሶት ኣይኮነን መሪሱ ብምርኣይ እውን ኣይኮነን ቅዱሳት መጽሓፍቲ ከም ዝነግረና ንሱ ዝፈትዎ ብግልፂ ተራእዮም ተዛረቦም እንዳእምበር እዚ ስለምንታይ ከም ዝኾነ ኣይንበር ቅዱሳት መጽሓፍቲ ከም ዝበላ ረቂቕ ዝኾነ ዘይምርመር ነገረ መለኮት ብዘይጥርጥር ንእመን ዳ እምበር ኣብ ዘይምርመር እዩ ወልድ ዘይምርመር እዩ መንፈስ ቅዱስ እውን ዘይምርመር እዩ ንሱ ከም ዝፈትዎ ተዛረበ ንሱ ከም ዝፈትዎ ተራእየ ከም ዝፈትዎ ረኣይዎ ሓባል ሃገር ወፅርቀ ካኒለ ህዝባ ኣግደር ፀራ ተንኦ ጎይታና ኢየሱስ ስጋኻን ክቡር ደምጋ ተቐበሉ ወሏን ክርስቲና Oh
ሳሊ ለነ ወበንተ ኩሎሙ ክርስቲያን እለ ይቤሉን ግበሩ ኢየሱስ ክርስቶስ ሰብሑ ወይዳነ ዘምዝ ጸዋቃዮ ከመደ
ቆሙ ኣብ ቅድስት ደብረ ጽዮን ኣብ ዳብ ሰማይ ዘላ ሓርዓተ ውፅእ ኢየሩሳሌም የጋብኹ ከምቲ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ከዓ ናይ ህፃናት ቃል ምስጋናን ካብ ብዝሒ ጣዕሙ ዝተለዓለ ኣዕፅምቲ ዘጥልል ማህሌት መላእኽትን የስምዕኹ ነበልባል ሓዊ ዝኾኑ ድንኳናት ኣብ ዝተተኽልሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹ ኣብኡ ስእሊ መልክዕ ገጹ ኣሎ ኣብሳው ንግስቲ ማርያም እያ እምበኣር ሞት እተልብስን ሲኦል እተውርድን ስለዝኾነት
بتعبيت بجهرانا ينقص بنصحنا سقا بينو زي قولن تحتنا مس نصحنا نطري كمين نبيات منفسهم بمنصان እግዚአብሔር يوم قص بقصون ترايم يوم سلازي كما حواريات فقر اللوحات النطري كما حواريات نساتهم እግዚአብሔር ስለዘፍቆሩ ወይሁም ማስር ዓመት አፈት ሑንካ አስሩን ስልጣን ዘሃቦም ጎይዳና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እናበለኹም ዝወደሳ ከም ማርያም ትዕግስትን አርሞን ነሓስ ሕጂ ድማ ጸጋ ለጸጋ ወጸጋ እግዚአብሔር አምላክና አቡነ ዘበሰማያት ነድጋ ድንግል ናብትን ኩሉ ዝዝክር ዘይርስዓ ዘክሪ ወድንግል ታባቕ ካብ ቤተልሔም ዝተወለሙ ውላድን በጭረቱ ከም ዝተተቕለለን ብእዋን ቁሪ استفازات قل لحمن كم زمان مقونا ذكري ድንግል بزمركم يروز كواكرنا واكر مسلنا ويا خمسان ستصد سدتا ذكري ድንግል ካብ ዕንፅ ካብ ዓይን ትኺ ናብ ገጽ ፍቅር ወድኽ ዝወዓዘ መሪር ንባዓታ ذكري ድንግል ጥሜትን ጽምን መከራን ሓዘንን ምስኡ ሁሉ ዝበጽሐኪ ጸባኣ ذكري يغريت على ذكر برتفادا يكون محردا ذكر برمعدا يكون حتى ذكر صاركنا يكونن نروح سادا ذكرن صانا يكون حجد ما نابن ولن منفس قدس زلالم عالم مسغانا يكون ولا عالم آمين وآمين والولاة سماي كلهم صلوتنا مهدبانا عشرنا نسحنا كله تغبيل ودياب يقام سماي المحر الآخرنا آمين سلام محروت وغلعنا يبزحلنا آمين أم فارنا متعبنا مقاجنا نقاصنا قدسا مناقر ما قدسيت لنا آمين نسمع ريهم ولا ريتام هي وتقول عالم بعرقتات المجولنا آمين نهجرنا يرترى سلام محرت منها لا تحلولنا آمين من أمريكا هاجر غرتيان قد نبر غير وارخدنا بسرنا آمين زود صمدها صمدحنا صم سلام صم فقري صم كل حنا ساعاتنا أخذنا نرعنا يسمى تخدينا تدالنا هم صنعهم بس قدس الآخر آمين صلواتكم ذكرنا نزولنا اسقياس ولد سلاسي ولد رفائل تسفال الدر هاي مريم ولد ميكال ولد قدسان ولتنا ولتسلا قوينا رهات ان خلعنا وحرتي ذكرنا آمين ويا رب نسواقرتي وإماتي كلهم سواتي ارتران فريق زي قرمات ان ولدي الناس هاجر هوات من قصة سما وارسلنا كلهم صدرامي تنفس مزعنا لا أخذنا آمين نتباز قدنا بعض نزعهم نسامناتي يا رملنا آمين وخلعنا خام من قصة مزعهم بسامي يسحبنا آمين أو نزل السميع نقل سماعات بربنا زنقاي وارقا كم دام سمان كمونا مدريخون نيرتقلنا نزبدلنا بدلهم كم سحكرنا اللهم بدلنا كقواتنا بدلنا تتولنا من قسط عيل كبر زهرنا Ariadna Sarilla, Nabucco, Jesus Christus,
አቦታት ካህናት ዛካነ ምስጢር አሕዋት ዲያቆናት አቦታት አቤታት አሕዋት አርቤታ ዘፍቅረኩም ህፃናት ከመይ ሓዲርኩም ከመይ መፂኹም ከመይ ኣለኹም አሜን ስብቱ ለእግዚአብሔር አምላክና በአና ወድኩም አትባረቱ ዝኸበረ ዝተመዝገነ ይኹን እሺ ለምፋድ እግዚአብሔር ከምቲ ትማሊ ኣብ ጉባኤ ትርጓሜ ውዳሴ ማርያም ናይ ሶኒ ጀሚር ነበረ ልማዓት ድማ ናይ ሶሉስ ንብሉና ቅድስት ሥላሴ ውዳሴሃ ለእግዝእትነ ማርያም ድንግል ወላዲተ አምላክ ዘይትነበብ በዕለተ ሶሉስ ሶሉስ ምስጋና ሃላይ ንፍጥረት ሳልሳይ መዓልቲ እዩ በዚ ዕለት እዚ ቅድስት ድንግል ማርያም ትመጽእ እሞ ብርሃናዊ ምንጻፍ ይንጸፍ ብርሃናዊ ድባብ ይዝርጋሕ ኣብ ልዕሊ ዘኾይና ኦ ፈታዊ ኤፍሬም ሰላም ንዓኻ ይኹን ትብሎ ክርክር ሶኒ ስለ ዘብቅዐ በሊባርኽኒ ይብላ በረኸት ወደይ ኣቦኡ መንፈስ ቅዱስን ኣባኻ ይሕደር ትብሎ ተባሪኹ ምስጋና ይጅመር አክሊለ ክህነ አክሊል ትምክሕትና ወቀዳሚተ መድኃኒትነ ጀማሪት ድሕነትና ወመሰረተ ንጽህነ መሰረት ንጽህናና ኮነ በማርያም ድንግል በዚ ዕለዚ ካብ ነገስታት ዳዊት ካብ መሳፍንቲ ንያሱ ካብ ደናግል ንኤልያስ ኣፈቲላ መጽያ እያ እሞ ዳዊት ንጉሰ ነገስታት እንተተባሃልካ አክሊል ትምክሕትና ምዃን ኣይተኻእለካ ኢያሱ መድኃኒት እንተተባሃልካ ጀማር ድሕነትና ምዃን ኣይተኻእለካ ኤልያስ እውን ንጹህ ድንግል እንተተባሃልካ መሰረት ንጽህናና ምዃን ኣይተኻእለካ አክሊል ዘውዲ ትምክሕትና ጀማሪ ድሕነትና መሰረት ንጽህናና ዝኾነሲ ድንግል ማርያም እያ ከምኡውን አክሊሎሙ ዝበሎ አክሊል ሰማዕታት ጥንቲ ህይወቶሙ ዝበሎ ጥንተ ህይወት ወመሰረተ ዓለም ክርስቶስ ብድንግል ማርያም ኣየልዓለን ሎም ግና ስማ ኣልዒሉ ብማርያም ድንግል በለ እዚ ከዓ ብጋሻ ልማድ እዩ ንጋሻ ሰብ በቲ ዝመጻሉ ዕለት ቅልጥፍ ኢሎም ብስሙ ኣይጽውዕዎን እዮም ዓዲሩ ምስ ወዓደ ግና ተዳልዩ ስለ ዝኾነ ብስሙ ይጽውዕዎ በዚ ልማድ ማርያም በለ ማርያም ማለት ትርጓሚኡ ፍጽምቲ ማለት እዩ ከመይ ግዚኡ ፍጹም ዝኾነ መልክዕ ሒዛ ተረኺባ እያ ፍጻሜኡ ድማ ንጽሐ ስጋ ምስ ንጽሐ ነፍስ ድንጋሌ ስጋ ምስ ድንጋሌ ነፍስ ኣተሓባቢራ ተረኺባ እያ ካልኣይ ማርያም ማለት ጸጋን ሃብትን ማለት እዩ ንግዚኡ ንወለዳ ሃብቲ ጸጋ ኮይና ተዋህበቶ ፍጻሜ ግና ንኩሉ ሰብ ጸጋ ኮይና ተዋሂባ እያ ከምኡውን ማርያም ማለት ብዕብራይስጥ ማርያም ኮይኑ መርሆ ለመንግሥተ ሰማያት ማለት እዩ ንዝኣምኑ ምእመናትን መሪሓ ገነት መንግሥተ ሰማያት እተእቱ እያ ከምኡውን ማርያም ማለት ልዕልቲ ማለት እዩ ሮም አርያን ከም ማለት ንሳ ድማ መልእልተ ፍጥራን መትሕተ ፈጣሪ ይብላ እዩ ከምኡውን ማሕበረ መሃይምናን ወህዝበ ተላእቺተ እግዚአብሔር ወሰብ ተፈስሒ ኦ እስራኤል ወተሃሰይ ቤተ ይሁዳ ማለት እዩ ከምኡውን ማርያም ማለት ዕብራይስጥ ማርያም እግዝእተ ብዙሃን ተባሂሉ ይትርጎም አብርሃም ማለት አቦ ብዙሃን ተባሂሉ ከም ዝትርጎም ዘፍጥረት ምዕራፍ 17 ካብ ፍቅዲ 4 ክሳብ 5 እንተወለደት ለነ ዘእግዚአብሔር ቃለ ናይ እግዚአብሔር አካላዊ ቃል ዝወለደትና ወንጌል ሉቃስ ምዕራፍ 1 ፍቅዲ 35 ዘኮነ ሰብአ በእንተ መድኃኒትነ ምንቲ ድሕነትና ሰብ ዝኾነ ወንጌል ማቴዎስ ምዕራፍ 1 ፍቅዲ 21 እንድህረ ኮነ ሰብአ ጥዩቀ አምላክ ፍጹም ውእቱ ሰብ እውን እንተኾነ ፍጹም አምላክ እዩ መናፍቃን ቃል ስጋ ኮነ ዝበሎ ሒዞም ተለወጠ ስለ ዝበሉ ንሱ ሰብ ድሕሪ ምዃኑ ፍጹም አምላክ እዩ በለ ወንጌል ማቴዎስ ምዕራፍ 1 ፍቅዲ 23 ወበእንተ
ማሕተም ድንግልና ከይተለወጠ ወለደቶ መንክር ሃይለ ወሊደታ ዘይትነገር ትንቢተ ሕዝቅኤል ምዕራፍ 44 ፍቅዲ 1 ኣዝዩ ድንቂ ዝኾነ ናይ ምውላዳ ስራሕ ዘይምርመር እዩ። ከምኡ እውን ዘይምርመር ናይ ምውላዳ ስራሕ መሰንክር እዩ። ሰኣሊ ለነ ቅድስ ዘይምርምር ግብሪ ካብ ዝወለድክዮ ወድኺ ቅድስ ድንግል ጸጋን ክብርን ለምንልና እስመ በፍቃዱ ብፈቃዱ ወበስምረተ አቡሁ ወመንፈስ ቅዱስ ብስምረት አቡሁ መንፈስ ቅዱስን መጻ ወአድኃነነ ሰብ ኮይኑ አድኃነና ሰብ ኮይኑ አድኅና እዩ እሞ መንክር ኢልካ እሰር እዩ። አብይ ውእቱ ስብሐተ ድንግልናኪ ኦ ማርያም ድንግል ፍጽምት ብድንግልና ስጋ ነፍስን ፍጽምቲ ዝኾንኪ ቅድስት ድንግል ማርያም ንዓኽ ተዋሃበ ክብሪ ፍጹም እዩ። ወንጌል ሉቃስ ምዕራፍ 1 ፍቅዲ 49 ረከብኪ ሞገሰ እግዚአብሔር ምስለኪ እግዚአብሔር ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ምሳኻ ሓደ ባህሪ ስለ ዝኾነ ክብሪ ሞገስ ረኺብኪ። ወንጌል ሉቃስ ምዕራፍ 1 ፍቅዲ 30 አንቲ ውእቱ ሰዋስው ዘርእየ ያዕቆብ እምድር ዘይበጽሕ እስከ ሰማይ መላእክተ እግዚአብሔር ያዕርጉ ወይወርዱ ውስቴታ መጽሐፍ ምስጢር እምበር ዘይቤ ስለ ዘይሕሉ ዘይበጽሕ ኢሉ ውስቴታ በለ። ካብ ምድሪ ክሳዕ ሰማይ ትበጽሕ ካብ ምድሪ ከተኺላ መላእክቲ ክድይቡላን ክወርድላን ያዕቆብ ኣሞ መገዲ ሎዛ ዝረአያ መሳልን ንስኺ ኢኺ። ታሪክ ያዕቆብ ወዲ ይስሐቅ ናብ ሶርያ ክኸይድ ከሎ ኣብ ሎዛ ምስ በጽሐ ፀሓይ ስለ ዝዓረበቶ ኣብ መገዲ ኣግሊሱ ተኣልየ። እምኒ ተተርእሱ ደቀሰ። ለይቲ ብራእይ ካብ ምድሪ ክሳብ ሰማይ ዝበጽሕ መሳል ብራእይ ካብ ምድሪ ክሳብ ሰማይ ዝበጽሕ መሳልን መላእክቲ ኣምላኽ ድማ ክድይቡን ክወርዱን ዝኻን ኣብ ልዕሊኡ ተዘርጊሑ ንጉሥ ተቐሚጥዎ ረአየ። በዚ ድማ ተንሲኡ ነቲ እምኒ ዘይቲ ኣፍሲሱ ለኸዮ። ዛቲ እቲ ህወሃታ ማይ ዝየፅቃን ክወርዱናን ዝረአያ ክርስቶስ ሰብ ቅድሚ ምዃኑ ብኣገልግሎት ሰብ ክድይቡን ክወርዱን ኣይረአዩን ነበሩ። ክርስቶስ ካብ ቅድስት ድንግል ማርያም ዝተወልደ ግና ንኣገልግሎት ሰብ ዝድይቡን ዝወርዱን ኮይኖም እዮም። ወንጌል ዮሃንስ ምዕራፍ 1 51 ብሓደ ወገን ድማ ይዓርጉ ዝበሎ ሰብ ኣምላኽ ኮነ ይወርዱ ዝበሎ ኣምላኽ ሰብ ኮነ ማለት እዩ። ዝፋን ድንግል ማርያም ንጉስ ክርስቶስ ጎይታ እዩ ምሳሌ እዩ። ከምኡ እውን እቲ እምኒ ብታቦት ዘይቲ ብሜሮን ያዕቆብ ብጳጳሳት ብካህናት ደጊሙ እምኒ ብኣሕዛብ ዘይቲ መንፈስ ቅዱስ ይምሰል። ሰአሊ ለነ ቅድስ ያዕቆብ መሳልል ንጉሥ ካብ ዝረአዮ ወድኺ ቅድስት ድንግል ጸጋን ክብርን ለምንልና። አንቲ ውእቱ ዕፅ ዘርእየ ሙሴ በነደ እሳት ወኢትውኢ ነደ እሳት ሰፊርዋ ብነደ እሳት ተረኺባ ከላ ከይተቃጸለት ሙሴ ኣብ ደብረ ሲና ዝረአያ ዕፅ ንስኺ ኢኺ። ዘውእቱ ወልደ እግዚአብሔር መጻ ወሃደረ ውስተ ከርስኪ ነደ እሳት ዝበልክዎ ሰብ ኮይኑ ኣብ ከርስኺ ዝሓደረ ወልደ እግዚአብሔር እዩ። ታሪክ ሙሴ ኣብ ደብረ ሲና ሆሬብ ወይ ኮሬብ ከረን ኣምላኽ መፀ ኣባጊዕ እናሓለወ ከለኻ ኣብ ደብረ ሲና ሓመልማል ምስ ነበልባል ተዋሂዱ ነቲ ነበልባል ነቲ ሓመልማል ከይቃፀል እቲ ነበልባል ነቲ ሓመልማል ከይቃፀሎ እቲ ሓመልማል ድማ ነቲ ነበልባል ከየጥፍኦ ረአየ። ወቀርበ ይጠይቆ ይብል ንኽሪኦ ደልዩ ነተን ኣባጊዕ ኣብ ዝፈረሰ ደንበ ዓፂወን ከደ ንግዚኡ ከይብተንኦ ከይጠፍኦ ኢሉ እዩ። ዋና ምስጢር ግና ምስጢር ክትፈልጡ ክትምርምሩን ከለኹም ሓደ ሓሳብ ኮይንኩም ኪዱ ማለት እዩ። ዋና ምስጢር ግና ምስጢር ክትፈልጡ ክትምርምሩ ከለኹም ሓደ ሓሳብ ኮንኩም
ሂዱ ማለት እዩ። ይትፈራሪሃ ለጥበብ በክልኤ ልብ አላ ኩን ከመ ዘይዘር ወያ ክንምንን ኢና እትብሉ ከለኹም ገንዘብኩምን ንብረትኩምን አማሓዲርኩም ሂዱ ማለት እዩ። ሙሴ ኣብታ ቦታ ምስ በፅሐ ሙሴ ስራኻ ሰኣንካ ፍታሕ ሰኣንካ ኣውፅእ እዛ ደው ኢልካያ ዘለኻ ምድሪ ቅድስቲ እያ በሎ። ዘፀአት ምዕራፍ 3 ካብ ፍቅሪ 1 ክሳብ 5 ምስጢሩ ተላዒልካ እትኸዳ ግብፂ ፅንዕቲ እያ እሞ ኣሰኣነ ፍርሃት ካብ ልብኻ ኣውፅእ። ከምኡውን ካብ ግብፂ ክትምለስ ከለኻ ኣብ ደብረ ሲና እትስራዓልካ ሕጊ ልዕልቲ እያ እሞ ፍርሃትን ጥንቆላን ካባኻ ኣርሕቕ ማለት እዩ። እዚ እውን ምሳሌ እዩ። እቲ ሃመልማል እስራኤል እዮም፣ እቲ ነበልባል ድማ መከሮም እዩ። ሃመልማል ነቲ ነበልባል ዘይመጥፈው ደቂ እስራኤል ነቲ መከራ ሒዙ ሓዘኖም ወናና ሒዞም ኣይረሓቑዎን። ነቲ ሃመልማል እቲ ነበልባል ዘየቃጠሎ ድማ እቲ መከራ ደቂ እስራኤል ፈፂሙ ኣየጥፍኦምን። ዋና ምስጢር ግና ነበልባል ናይ መለኮት ሃመልማል ናይቲ ስልእቲ ምሳሌ እዩ። እዚ ቅዱስ ቄርሎስ ከም ዝበሎ ከምኡውን ነበልባል ናይ ክርስቶስ ሃመልማል ናይ ቅድስቲ ድንግል ማርያም ምሳሌ እዩ። ቅዱስ ኤፍሬም ከም ዝበሎ ወእሳተ መለኮቱ ያውአየ ስጋቺ ባህሪ መለኮቱ አይለወጠ ሰአሊ ለነ ቅዱስ ሙሴ በአምሳለ ነበልባል ወሃመልማል ካብ ዝረአዮ ወድኺ ቅድስት ድንግል ጸጋን ክብር ለምንልና። አንቲ ውእቱ ገራ ዘይተዘርአ ውስቴታ ዘርኢ ዘይወደቃ ሓረስታይ ዘይፀዓረላ ለታወቁል ምድር ብዝበለ ቃል ኣብ ልምላሜ ዕንበባን ፍረን ዝተረኽበት ገራሃተ ሰሉስ ንስኺ ኢኺ። ከምኡውን ገራሃተ ሙሴ የላ። ሙሴ ካብ ፍቅሩ ዝተላዕለ ንጎይታ ገጽካ ዝርኢ እናበለ ይምነ ነበረ። ጎይታ ግና ገጸ ይርእዩ ብህይወት ንሓንቲ ደቂቕ ደው ዝብል ይበልዎም በሎ። ሙሴ ድማ ከይረኣኹኻ ዳ ከመይ ኢለ ፈታዊኻ ተባሃልኩ በሎ። ጎይታ ከዓ ንግዚኡ ገጸይ ኣይትርእን ኢኻ ኣብ ዳሕራይ ግና ክትርእየኒ በሎ። ዘጸአት ምዕራፍ 33 ዋና ነገሩ እዚ ኮይኑ ደጊሙ ዘርኢ ካብ ዘይወደቃ ምድሪ ዝወቆለት ሰናይ ኣምፂእኻ እንተሰዋዕካለይ ክርእየካ እየ በሎ። ሙሴ ማለት የዋህ እዩ እሞ ንግዚኡ ክሓስብ ሓደረ። ዋና ምስጢር ግና ብዘርኢ ካብ ዝተወለድ ድንግል ብዘይ ዘርኢ ተወሊዱ መስዋዕቲ ኮይነ ኣብ ዝቐርበሉ ግዜ ኣብ ደብረ ታቦር ክርእየካ እየ ማለቱ እዩ። ወንጌል ማቴዎስ ምዕራፍ 17:3 ከምኡውን ገራህተ ኣብርሃም ንስኺ ኢኺ እግዝእትየ ገራህቱ ንኣብርሃም ከም ዝበላ ብታሕቲ ሰብ እንተ ሞቶም ይቐብሩላ ብላዕሊ ድማ ሓሪሶም ዘርኦም ይጥቀሙላ ነበሩ። ዘፍጥረት ምዕራፍ 23 ካብ 17-18 ቅድስቲ ድንግል ማርያም ሓደ ምዃን ምስ ድንግልና ኣተሓባቢራ ተረኺባ እያ። ወፃ ምኔቺ ፍረ ህይወት ሕጂ ናይ ምስጢር ከይዱ ፍረ ህይወት በለ። ፍረ ህይወት ክርስቶስ ካባኺ ተወልደ አንቲ ውእቱ መዝገብ ዘተሳየጠ ዮሴፍ ወረከበ ወሴታ ባህሪ ዕንቀ ክቡረ። ዮሴፍ ዝተሳየጣ ክብርቲ ዕንቅ ዝረኸበላ እቲ ሳጹን ምሳሌ ቅድስት ድንግል ማርያም ኮይኑ ኣብ ውሽጢ ዝተረኸበ ክቡር ዕንቂ ድማ ናይ ክርስቶስ ምሳሌ እዩ። ወልዲ ይትመሰል በዕንቀ ባህሪ ስጋሃ በስጋሁ በብርሃኑ በመለኮቱ ይብል። ከምኡውን አረጋዊ ዮሴፍ ብትሩፋቱ ዘጥረየኪ ብክቡር ዕንቁ ዝምሰል ክርስቶስ ዝረኸብኪ ሳጹን ንስኺ ኢኺ።
ዘውእቱ መድኃኒነ ኢየሱስ ክርስቶስ እዚ ድማ መድኃኒና ኢየሱስ ክርስቶስ እዩ ተፀውረ በከርስኪ ዝወለድክዮ ሳለም ኣብ ከርስኺ ተፀውረ ኣብዛ ዓለም ዝወለድክዮ ተኣሊለነ ቅድስ ብኽቡር ዕንቂ ካብ ዝተመሰለ ወድኺ ቅድስቲ ድንግል ጸጋን ክብርን ለምንልና ተፈሲሒ ኦ ወላዲተ እግዚእ ሐሴቶሙ ለመላእክት ንመላእክቲ ደስቶኦም ዝኸውን ንመላእክቲ ደስቶኦም ዝኾነ ጎይታ ዝወለድኪ ተሓጐሲ ለሊሁ ዓለሞሙ ወለሊሁ ተድላሆሙ ወለሊሁ ሃገሮሙ ከም ዝብል ከምኡውን ንጎይታ ስጋዊኡ ክነብሩ ተላኢኾም ንነቢያት ዝነበሩ መላእክቲ እዮም። በዚ ድማ ክርስቶስ ጎይታ ብሓፂር ቁመት ብፀቢብ ደረት ተወሲኑ ርእዮሞ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ኢሎም ኣመስጊኖሞ ጸጋ ኣብ ልዕሊ ጸጋ ስለተወሰኸሎም ደስ ኢልዎም እዩሞ ሐሴቶሙ ለመላእክት በለ። ከምኡውን ንመላእክቲ ደስቶኦም ንዝኾነ ጎይታ ዝወለድኪ ደስ ይበልኪ። መላእክቲ ንቅድስቲ ድንግል ማርያም ቅድስናኣ ንጽህናኣ እናረኣዩ ደስ ይብሎም እዩ። ስለዚ ሐሴቶሙ ለመላእክት በለ። ተፈሲሒ ኦ ንጽህ ዜናሆሙ ለነቢያት ነቢያት ዜና ትንቢቶም ዝኾንኪ ንጽህት ደስ ይበልኪ። ኦ ድንግል ኣምሳል ወትንቢት ዘነቢያት ከም ዝብል ቅዳሴ ማርያም ተፈሲሒ እስመ ረከብኪ ሞገሰ እግዚአብሔር ምስለኪ። እግዚአብሔር ካብ ስጋኺ ስጋ ካብ ነፍስኺ ነፍሲ ወሲዱ ምሳኺ ሓደ ባህሪ ኮይኑ እዩ እሞ ደስ ይበልኪ። ተፈሲሒ እስመ ተወከፍችዮ ለቃል ለመልአክ ፍስሐ ኩሉ ዓለም ንኩሉ ዓለም ወይ ሰብ ደሳብ ዝኸውን ቃል መልአክ ከም ኒቆዲሞስ ከይተኸራኸርኪ ከም ዘካርያስ ከይተጠራጠርኪ ኣሚን ክተቐቢልክዮ ኢኹሞ ደስ ይበልኪ። ፍስሐ ኩሉ ዓለም ዝበሎ እንተቐፂሉ ተፈሲሒ እናበለ እዩ። ቃል ዝበሎ እንተቐፀሎ ወነዋ ተወልደ ፍስሐ ዘይከውን ለክሙ ወለኩሉ ዓለም ኢልዎ እዩ። ወንጌል ሉቃስ ምዕራፍ 2:11 ተፈሲሒ ኦ ወላዲተ ንእስራ ዓለማት ዝፈጠረ ጎይታ ዝወለድኪ ደስ ይበልኪ። ተኣሊለነ ቅድስ ንእስራ ዓለማት ካብ ዝፈጠረ ወድኺ ቅድስቲ ድንግል ጸጋን ክብርን ለምንልና። ተፈሲሒ እስመ ድልዎ ተሰመይኪ ኦ ወላዲተ ኣምላክ እሙነ ክብል እዩ። ብሓቂ ወላዲተ ኣምላክ ተባሂልኪ ኢኹሞ ተሓጐሲ። ንስጥሮስ እስዌች ትሰመይ ቅድስቲ ድንግል ወላዲተ ኣምላክ ወአማነ ትሰመይ ወላዲተ ሰብ ኢሉ ነይሩ እሞ እሙነ በለ። ከምኡውን ብግቡእ ወላዲተ ኣምላክ ተባሂልኪ ኢኹሞ ደስ ይበልኪ። ብስጋ እምበር ብመለኮት ኣይትወልዶን እያ ማለት መለኮት ካብኣ ኣይወሰደን ክብል እዩ። ከምኡ ይበልኪ። ወላዲ ይኸብር ብውልድ ወዲቁ ይለኣል ብኢድ ከም ዝብሎ ንሔዋን ካብ ውድቀት ሞት ዘድሓንክያ ክብል እዩ። እዚ ከዓ ብሔዋን ናይ ኩሉ ምንጋር ማለት እዩ። ሰሎሞን ንጉስ ረቂቕ ኣእምሮ ዝተባሃለ ነበረ። ድሕሪ ግና ሰብ ከም ምዃኑ መጠን ብዙሕ ሓጢኣት ገበረ። ኣብ መወዳእታ ዕድሚኡ ንስሓ ኣተወ እሞ ኣይትፍራህ መርገም ዘይወደቓ ንጽህቲ ዘርኢ ካብ ባህሪ ኣዳም ተወሲዳ ናብ ሴት ካብ ሴት ናብ ኖህ ካብ ኖህ ናብ ሴት ካብኡ ናብ ኣብርሃም ናብ ይስሐቅ ካብ ይስሐቅ ናብ ያዕቆብ ካብኡ ናብ ይሁዳ እናወረደ ናብ እሰይ ካብኡ ናብ ዳዊት ካብ ዳዊት ኣባኻ ካባኻ ናብ ረብዓም ተቐሪፃ ኣላ። ካብኣ ኣምላኽ ኩለን እዩ። ደቂ ረብዓም ብቕንዓት ተላዒሎም ሰቂሎም ከም ዝቐትልዎ ደቂ ረብዓም ብቕንዓት ተላዒሎም ሰቂሎም ከም ዝቐትልዎ ንዓኣቶም ድማ ድሕሪ 40 ዓመት ወገን
አርዳሚስ መጺኦም ከምዝጠፍእዎ ካብኡ ኣተሓሒዙ ክሳዕ ምጽኣት ጎይታ ዘሎ ኩሉ ነገሮ። ቀጺሉ ኣይትፍራህ ንዓ ዝወለደ ኩነኔ የብሉን ኢሉ ነገሮ። ብስጋ ዝወለድዋ እሞ ክንደይ እዮም። ዋና ምስጢሩ ብናታ ተስፋ ኣሚኑ ብቓል ኪዳና ዝጸንዐ ኩነኔ የብሉን ማለቱ እዩ። ተፈሲ እንተኣጥበችዮ ሃሊበ ለዘይሰስዮ ለኩሉ ፍጥረት ንኩሉ ፍጥረት እስኪ አጥቢኽዮ ኢኹሞ ደስ ይበልኪ። ስግኡ ቆሪሱ ደሞ አሲሱ አጥቢኽዮ ኢኹሞ ደስ ይበልኪ። ወንጌል ዮሐንስ ምዕራፍ 6:40 9 ክሳብ 58 ቀዳማይ ቆሮንቶስ ምዕራፍ 11 ተፈሲ ኦ ቅዱስ እሞሙ ለኩሎሙ ሕያዋን አደ ሕያዋን ጻድቃን ዝኾንኪ ቅድስት ድንግል ደስ ይበልኪ። በስመ አብ ወልድን መንፈስ ቅዱስን ተጠሚቖም ሕያዋን ኮይኖም ዝነብሩ በቲ ካብኣ ተወስደ ማየገቡ እዩ። ከምኡ እውን እንሆ ወድኺ ክብል ከሎ እንሃው ደቅኺ እንሃ ኣዴኻ ክብል ከሎ ንዓና እንሃ ኣዴኹም ማለቱ እዩ። ስለዚ ኣዶ ኩሎም ሕያዋን በለ። ወንጌል ዮሐንስ ምዕራፍ 19:26 አንቃዱ ሀቤቺ ሰአሊ በእንቲአነ ክልምንልና ዓይንና ሕልናና ናባኺ ይሰቅል አለና። ሰአሊ ለነ ቅድስ ኦ ድንግል ኦ ቅድስ ኦ ወላዲተ እግዚእ ኦ ድንግል ንጎይታ ዘወለድኪ ቅድስ እስመ ወለድኪ ለነ ንጉሰ መንክር ምስጢር አደረ ላዕለቺ ለመድኃኒተ ዚአነ አባኺ ዝተገብረ ዘደንቕ ተዋህዶ ንጉስ ወሊድክልና ኢኺ። ከምኡውን መንክር ዝበሃል ጎይታ ንምድሓና አባኺ ሓደረ። ናርዱ እስመ ይንክእል ፈጽሞ ጥንቁቕ ነጊረ በእንተ እበዩ ለውእቱ ገባሬ ሰናያት ፈጣሪ ፍጥረታት ክብል እዩ። ወርእየ እግዚአብሔር ከመ ሰናይ ይብል። 22 ስነ ፍጥረት ዝፈጠረ ናቱን ናይ ጎይትነቱ ነገር ፈጺምና እንጋር ኣይከኣለና እዩ እሞ ነርነ። ከምኡውን ኣብቲች መንፈስ ቅዱስ ከምዝብል ክፍሊ ዝዕድል ነገር ጠንቂቕና እንከኣለና እዩ እሞ ነርነ። ኣብቲ መንፈስ ቅዱስ ንሰብ ዝወሃብ ከም ዕምቀት ኣእምሮኡን ከም ጽንዓት ሃይማኖቱን እዩ። ወከመ ይደልዎ ይበቅዖ ከምዝብል ቀዳማይ ቆሮንቶስ ምዕራፍ 12:8 እበዩ ብዝሃ መንክር ራእይ ብዙሕ ዓይነት ዝተመሰለ ብእሳት ብፀሓይ ብቐላይ ናቱን ናይ ሓድነቱን ስለስነቱን ነገር ጠንቂቕና ፈጺምና ንምንጋር ኣይከኣለናን እዩ እሞ ነርምን። ከምኡ እውን ብብዙሕ ሕብረ ትንቢት ዝተናገረ ብብዙሕ ሕብረ ኣምሳል ዝተመሰለ ናቱ ናይ ስጋዊኡ ነገር ጠንቂቕና ምንጋር ስለ ዘይከኣል ነርምን። ሕብረ ትንቢት ዝበሎ ወነገርነኒ ከመ ህፃን ወከመ ሱር ዘውሰምል ጽምት እጄ አሰራየ ለውሰ ምድርነ ምድርኒ ትሁብ ፍሬሃ እስመ እምኔኪ ይወፅእ ንጉሥ ናሁ ድንግል ትጸንስ ወትወልድ ወልደ ተባሂሉ ተነጊሩ እዩ። ህቡረ አምሳል ዝበሎ ድማ በአምሳለ ነበልባል ወሐመልማል በአምሳለ ጠል ወጸምር በአምሳለ ብእሲ መካበሳ ፍርህ በአምሳለ እህል ቅውም ተመሲሉ እዩ። ሰአሊ ለነ ቅድስ ስጋዊኡ በአምሳለ ነበልባል ወሐመልማል በአምሳለ ጠል ወጸም ካብ ዝተመሰለ ወድኺ ቅድስት ድንግል ጸጋን ክብርን ለምንልና። ቃል አብ ሕያው ዘወረደ ውስተ ደብረ ሲና ናብ ደብረ ሲና ዝወረደ አካላዊ ቃል ወሃበ ሕገ ለሙሴ ንሙሴ ሕጊ ኦሪት ይሰርዓሉ
وكدنا رأس دار بجميع وتيس وصلمة ونفاس نتنبا بصلمات بإسات بجمع بنفاس الشفان أكالاو القال وبدمت قال أقرت الجس لألا يقوم بفرحات نتم بفرحات دويلهم ذنورو بورتع دمت ملخت تقصص عيتا عزازكم قنا ناخاتكم فتفاقكم إيا مالت إيو إذا فاق مساري إيو إسات فتاني ناتو نفاس منكعناتو علمات رقاتو جمع أبيت لعلناه يملكت ذا أنت أبيك تتمثل بدمنا تنزل أردمت ملكات بطاعة نقوس يملكت كما أول وعلو قدوس إفريم قبل ورسينا سلمات إسات وطيع كاباخ جنا وطيع كاباخ جنا أملاخ سبن وطيع كمزولو نفاس منفس قدوس سلمات جنا بيتا سب مخانو زي مرمارو إيو إذا سب أنو يك يأمرو كمزول دمس ملكات بطاعة سواء سجل يرد نزوه كابد برسينا فرهات رعد عبد علي هيرودس سراويتون عبد علي دياولوس أغاننتون هنا يبلو أنجيل ماتيوس معرف كريتة فلسلسة هو دبر نبابيت بتتنا تسوء بتتنا ورد بتتنا إلو يقاتمو عبد برسينا موسين قويتان دعا تراغب انبر اتا دبر سايت زاربت مفلاي دبر نبابيت بتتنا بلا قدس دنجل ماريام مصحف إساياس تملكت كلا أنه دنجل تتأنس ودهن كتولد زبل رئيا نذا دنجل زيا عاب زمنا بتحي لعلن تحسن إلى مقلقل كوائي إيا زبلة تنبر أنا خوينا عيبلة مو نبابيت بتتنا يبلا متأسياس معرف شوعة فرعسة ربعة مفكر يسر تسابع من جيتشي زانب الأولاتي نسبة فكر قويتا جواريو كيتا اللووتا كاب سقاخي سقا كاب نفس وسيدو سو كونا صوما سقا نبابي ذكمانا لك كمانا زارب سقا وسيدو سو كونا كاب أول نبابي كمانا بمزراب سقا فتسو كوينو بمنفس ጥበብ አምላክ ሀደረ ላሊሃ ጥበብ በመግላጽ ስጋዊ መንፈጻም መንፈስ ቅዱስ አምላክ አብአ ምስሓደረ ኮነ ፍጹመ ሰብአ ፍጹም ሰብ ኮይኑ ከመያድህኖ ወይስረይ ኃጢአቶ ንአዳም እንቲ ከድሕኖ በደሉ ካሓድገሉ ወያንብሮ ውስተ ሰማያት ኣብ ሰማያዊ ቦታን ኣብ ሰማያዊ ማዕረግ ምእንቲ ከንብሮ ወያግብኦ ሃበ ዘትካት መንበሩ ናብቲ ናይ ቅድም ክብሩ ምእንቲ ክመልሶ በበየሳህሉ ወምህረቱ ብብዙሕ የቕሬቱ ምሕረቱ ካልኣይ ጢሞቴዎስ ምዕራፍ 1:9 ሰኣሊ ለነ ቅድስ ንኣዳም ናብቲ ናይ ቅድም ክብሩ ካብ ዝመለሶ ወድኺ ቅድስቲ ድንግል ጸጋን ክብርን ለምንልና ዕበያ ለድንግል ይትካሃል ለተነግሮ ንድንግል ዕበያ ንምንጋር ኣይከኣልን እስመ እግዚእ ሃያ ከመይ ጎይታ ሓሪዋ እዩ እንተመረፃ እሞ እንታይ እዩ ንዝብሉ ንሳ ከም እትምረፅ ኮይና ስለዝተረኽበት መፃ ወሃደረ ላሊሃ ዘይሃድር ውስተ ብርሃን ሃብኣልዎ ዘይቀርቦ ክምርምሮ ኢሉ ማንም ኣብ ዘይቀርቦ ብርሃን ባህሪው ሓዲሩ ዝነብር ንሱ ሰብ ኮይኑ ኣብኣ ሓደረ ለሊከ ሻከ አንጠልዓከ ስውር ብከ እበይከ ወለሊከ ተከደንከ ከም ዝብሎ
ዘይትረአይ ወዘይታወቅ ወለደቶም ማርያም ዘድንግል ይእቲ ሰብ ቅድሚ ምዃኑን ሰብ ድሕሪ ምዃኑን ብዘይ ምርመር ንዕኡ ማርያም ማሕተም ድንግልና ከይተለወጠ ወለደቶ ሰአሊ ለነ ቅድስት ብድንግልና ካብ ዝወለድክዮ ወድኺ ቅድስት ድንግል ጸጋን ክብርን ለመንና ዘውእቱ እብ ዘርእየ ዳንኤል ነቢ ዳንኤል ዝረአዮ እምኒ ዘተበትከ እምደብረ ነዋሕ ዘንበለ እድ ትንቢተ ዳንኤል ምዕራፍ 2:45 ኢድ ከይፈንቆሎ ካብ ነዊሕ እምባ ዝወረደ ዘውእቱ ቃል ዘወፃ እምሃበ አብ ዘውእቱ እብ ንዝበሎ ዘውእቱ ቃል ዘተበትከ እምደብረ ነዋሕ ንዝበሎ ዘወፃ እምሃበ አብ ዘእንበለ እድ ንዝበሎ ድማ ዘእንበለ ዘር ኢሉ ተርጊሙ አምፀኦ መፃ ወተሰብአ እምድንግል ዘእንበለ ዘርአ ብእሲ ወአድኀነነ ዘርኢ ሰብ ምክንያት ኮይኮኖ ካብ ድንግል ተወሊዱ አድሓነና ታሪክ ናቡከደነፆር ዝተባህለ ኣዝዩ ብርቱዕ ንጉስ ነበረ። ግዛኣቱ ኣስፊሑ ብከቢድ መግዛእቲ ይገዝእ ነበረ። ሓደ መዓልቲ በሊዑ ሰትዩ ደቂሱ ተንሲኡ ኣብ ናሓሲ ቤቱ ኣነ እዚ ዓለም ከም በልዒ ቀቂጠ ከም ስምዒ ኣቅሊጠ ገዛእክዎ ድዩስ ሓያል ብድሕረይ ዝነግስ ድኹም ድዩስ ሓያል ነዚ እንተ ትፈልጥ ንፈተኹ ዝብል ሓሳብ መፀ በዚ ክሓስብ ውዒሉ ለይቲ ደቂሱ ራእይ ብሕልሚ ረአየ እቲ ዝረአዮ ድማ ርእሱ ብሉፅ ወርቂ ደረቱን ቀላጽሙን ብሩር ከብዱን ሕቁን መሓውሩ ሓፂን እሱ ይጥምት ነበረ። እነሆ ነዚ ምስሊ እዚ እምኒ ኢድ ከይፈንቆሎ ካብ ነዊሕ እምባ አንኮራሪ ወሪዱ ኣምሸሽዎ ተመሪሱ ከዓ እምባ ኮይኑ ንዕኡ ንፋስ መፂኡ ክብትኖ ረአየ። በዚ ፈሪሑ ድማ እቲ ሕልሚ ጠፍኦ። ነቶም ባቢሎን ተርጎምቲ ፀዊዑ ሕልሚ ዓሊመስ ነቲ ሕልሚ ክፈልጥ ደልየ ኣለኹ በሎም። እቶም ሰባት ድማ ሕልምኻ ንገረና ንሕና እውን ትርጉሙ ክንነግረካ በልዎ። እቲ ንጉስ ከዓ ነቲ ሕልመይ ትርጉምን እንተዘይፍለጥኩምንስ ንስኻትኩም ትሞቱ ኣባይትኩም ከዓኒ እዩ። እንተነበርኩምኒ ግና ህያብን ዓብይ ክብረትን ክህበኩም እየ በሎም። ንሳቶም ድማ ከምዚ ዝበለ ሕቶ ዝሓተተ የልዎም። ነዚ ድማ ንንጉስ ከፍልጥ ዝኽእል የልዎም። ነቲ ነገር ዘፍልጥ ሰብ ኣብ ምድሪ ኮቶ ኣይርከብን እዩ። ማሓደሮም ድማ ምስ ስጋ ዝለበሱ ኣይኮነን በልዎ። እዚ ንጉስ ዝረአዮ ነገር ካብ ሰብ ተፈልዮም ዝነበሩ ይከኣል ይኸውን እምበር ንዓይስ ኣይከኣለንን እዩ በለ። ካብ ሰብ ዝተፈልዩ ንመላእክቲ ንባዕል ማለቶም እዩ። ትንቢተ ዳንኤል ምዕራፍ 2 ካብ ፍቅዲ 1 ክሳብ 49 በዓል ዳንኤል ካብ ሰብ ምፍላዮም ከመይ እዩ እንተበልና ንሳቶም ብትሕርምቲ ዝፀሎት ነበርቲ እዮም። ዳንኤል 10 ካብ ፍቅዲ 2 ክሳብ 3 በዚ እቲ ንጉስ ኣዝዩ ኮርዩ ንዘለዉ ባቢሎን ከጥፍእዎም ኣዘዘ። ንዳንኤልን መሓዙቱን ይደልይዎም ነበሩ። በዚ ከዓ ዳንኤል ያሮክ ኣለቃ ሓለውቲ ንጉስ ብምኽርን ብኣእምሮን ሓተቶ እሞ እቲ ነገር እዳሉ ዳንኤል ከዓ ናብ ንጉስ ኣትዩ እቲ ትርጉም በዚ ድማ እቲ ምስጢር ዳንኤል ብራእይ ለይቲ ተገልጸሉ።
በዚ ድማ ዳንኤል ንኣምላኽ ሰማይ ኣመስገኖ ናብ ኣርዮክ ከይዱ ነቶም ጠቢባን ኣይተጥፋእዮም ኣብ ቅድሚ ንጉስ ውሰደን እቲ ነገር ትርጉሙ ከፍልጦ እየ በሎ በዛ ኣትዩ ብሓይሊ ኣምላኽ ሰማይ ከም ተገልጸሉ ኣረዲኡ ሕልሙን ትርጉሙን ከም ዝስዕብ ገይሩ ገለጸሉ ሓደ መዓልቲ ተመጊብካ ኣብ መናፈሻ ናሓሲ ቤትካ ክትመላለስ ከለኻ ኣነ ነዛ ዓለም ከምዚ ገይረ ገዛእክዎ ብድሕረይ ዝገዝእ ሃያሎ ይኸውን ድኹም ክፈልጥ ይፈተኹ በልካ ለይቲ ኣብ ድቃስካ ብራእይ ሕልሚ ርእሱ ብሉፅ ወርቂ ክዳኑን ደረቱን ቀላጽሙን ብሩር መሓውሩ ፀሓይ መሓውሩ ሓፂን ከብዱን ሕቁኡን ከዓ ኣስራዚ ነበረ መሓውሩ ሓፂን ኣእጋሩ ሓፂንን መሬትን እነሆ ኢድ ከይተንከዮ እምኒ ከይፈንቀሉ ከለዉ ነዊሕ እምባ ወሪዱ ነቲ ምስሊ ደዓሚኽዎ ተመሊሱ እምባ ክኸውን ነቲ ተዳዕመኸ ምስሊ ድማ ንፋስ መፂኡ ክብትኖ ንሱ ድማ እወ ሓቂ እዩ በሎ እምባ ትርጉሙ ክነግረካ ስማዕ በሎ እቲ ርእሲ ወርቂ ንስኻ ኢኻ ወርቂ ካብ ኩሉ ዝበለፀ እዩ ንስኻ ድማ ንጉስ ነገስት ኢኻ ዓይንኻ ምጥማቱ ንሱ ከዓ ኣነ እየ ክብል እዩ ደረቱ ቀላጽሙ ብሩር ዝተባሃለ ዳርዮስ መንግስተ ሜዶን እዩ ማዕረግ ብሩር ካብ ማዕረግ ወርቂ ዝተሓተ እዩ ማዕረግ ብሩር ካብ ማዕረግ ወርቂ ዝተሓተ እዩ ካባኻ ቀፂሉ ንጉሳት ዝኸውን ንሱ እዩ ሕቁኡ ኣስራዚ ዝተባሃለ ድማ ኢሮስ መንግስተ ፋርስ እዩ ማዕረግ ኣስራዚ ካብ ብሩር ዝተሓተ እዩ ካብ ዳርዮስ ቀፂሉ ንጉስ ነገስት ዝኸውን ኢሮስ እዩ መሓውር ሓፂን ዝተባሃለ እስክንድር ንጉስ ፅር እዩ ሓፂን 7 ማዕኑዳት ሓደ ከም ዝገብር ንሱ ድማ 4 ማዕዘነ ዓለም ሓደ ገይሩ ዝገዝእ እዩ ኣጋሩ ሓፂንን መሬትን ዝተባሃሉ 4 ገላውኡ 2 ሓያላን 2 ድማ ድኹማን ማለት ሰይፎም ድምትሪያኖስ ሓያላን በጥሊሞስ አንጢያኮስ ድኹማት እዮም እቲ ኢድ ከይተንከዮ ካብ ነዊሕ እምባ ወሪዱ ዘዓሚኽዎ ተመሊሱ እምባ ዝኾነ እምኒ ልዑል እግዚአብሔር ንዳሕራይ መዓልቲ ዝሰርሖ ስራሕ ተገጽ ንዳሕራይ መዓልቲ ንፋስ ናይ ስልጣን እግዚአብሔር ምሳሌ ትርጉሙ ጽቡቕ ነይሩ ግና ጎይታ ሰብ ምዃኑ መንግስቲ ሮም እዩ መንግስቲ ጽር ኣይኮነን ወዋእሊሆሙ ለእሉ ነገሥት ይመጽእ ኣምላከ ሰማይ ወምድር ከም ዝብል ርእሱ ወርቂ ኣይልወጥን ናቡከደነፆር ደረቱን ቀላጽሙን ብሩር ዳርዮስ ኢሮስ ሕቁኡ ኣስራዚ እስክንድር መሓውሩ ሓፂን መንግስቲ ሮም እዩ ከምቲ ኢድ ከይተንከዮ ካብ እምባ ወሪዱ ነቲ ምስሊ ዝደዓመኾ ጎይታ ሰብ ኮይኑ ንኩለን ነገስታት ዝገዝእ ምዃኑ እዩ ትንቢተ ዳንኤል ምዕራፍ 2 ካብ ፍቅዲ 1 ካብ 49 ንመልከት ሰኣሊ ለነ ቅዱስ ዳንኤል በአምሳለ ካብ ዝረአዮ ወድኺ ቅድስት ድንግል ጸጋን ክብርን ለምንልና ወንቺ አስቀንጻ ሃሩር ፀሐይ ዘይወቅዓ ነፋስ ዘይዋዛወዛ ነታወኩል
بتاوكل مر أفريت رخبت عتق سولوت السخيخي زفترات مرح عدن فراسة عدن كمهون عتق الملك السخيخي تاريخ نبي إلياس نبي إرمياس أبي ملك باروك زبهالو تمهارو نورو نبي إرمياس بزعوا مركو يرساليم تزارب الناس سمعوا آية قويتا دفعت يرساليم أيترئينا ناولو يصلي نورو بزي مركو مستطعي نبي إرمياس نعب ملك نحومات اندخيو قصلي بلس عمسي إلكاب لأكو مبارك دما مكابر نجس حلو والله إلو ملأخ نبرو كم تزولو كبرت بيت إرمياس معرفش منطق ولا شعاته بتازل أخهم ليتي إسرائيل تماريهم حضروا الملك قصلي بلس أنتيو أو مصوركي أغميتو ناخذ كله بزستا دقان سلازحازو أبليسو أبطلال عرفه مو دقاس وصلو بزخا سوسان شدشان عمد دقاسة دحر سوسان شدشان عمد تبرابيرو انترأيه قال دقاسة لا ساعات ألف إلى مصرائي قرب دونجي مهمهري وقطع يلو مقدو قصلما اتزمت على مقدي تفيهو بقاسله زي تقوكو يس وي امري تفيني بلا ابعاد وتا دويلو تملكته هذا سب دما راي سبسي دحر سسان شدشن عامت ايتي هلو إرمياس ولو مسلما أنت ودي نسخادو أو يرسالين غاشا فانكا بعد إرمياس اللو أبابيلون سدت يرسالين كارتا عنو وساشد دشان عامت كوينو ولو فميلو أنا محمومات نلوخيو عتق بلس أنتيبكا أمسئلو ممهري يخني إنه سبعة ينتبه قتلا عيتام لوان ولو بس كله ولو انت رأي كم تزولو خينو انت رأيو كم تزرخبو كم تزولو خينو ورخبو بل نقركا بزيابير كام نترى سويركا انبل ممهركا خلفكا كله اوانو انتاي نيرو اوان زري انت ولو أمولومي هوان بوادو أيكونن زلو بز مساردو بعل بل مع مسحوها خرخوكا إلي وسيدو مسبارو خرخوكا كلتيهم سبعي عطو بز دما إسرائيل كاف سدت كملسو 4 عامت كم ترفو تقلصلو نزي عورقة صحيفهم من كم زبصحلو حاسبو خلو متعزز نسري متى متى ورقة عسك بلسن يروم أوكسادو عسيرو النبي إرمياس تردلو بيت إرمياس مراف شمنته خافق الحدث ساموداتا مراف شعاته خافق الحدث ساموداتا المركز نبي إرمياس كا سب مويتو مو فقاد حاتيتو تقبر تخيط كله أتسلع آخر نسري بسمو صويعو نتي أكسادو تأشير زلو نبدأ بين عسك بدسن حزو وريدو نتريسا بأبرو ربيسو أتنسو مو أتستنسى موت عفس نبدأ بين زلو صحف مسكيرو عرفة إذي زمساسل سلزغوانا أمطو بتا زتقرصت عسكر أبي ملك سسان شدشة عمت تقميطا قطلا كينا قطع دما نان تبتبه كم ترخبت قدس دنقل ماريام
ኣብ መበል 66 ዘመነ ኣቦ ንጽሓ ጠባይእ ሓይላ ተረኺባ እያ ወበከመ ነፋኩ ውስተ ገጹ ለአዳም ከማሁ አንትኒ አለች ወኢረሳች ከምዝብል ወሙዳይ አሚን ሙዳይ ንሳ አሚን ወዳ እዩ ብትእት ሃይማኖቶሙ ለቅዱሳን አበዊነ ናይ ቅዱሳን አቦታት ርትዕቲ ሃይማኖት ኢኺ ኦ አምላክ ዝወለድኪ ንጽሕቲ ድንግል ህትምት ብድንግልና ስጋን ነፍስን ዝኾንኪ ወለድኪ ለነ ቃለ አብ አካላዊ ቃል ወለድክና ኢየሱስ ክርስቶስ መጻ ለመድኃኒትነ ጌታ ኢየሱስ ክርስቶስ ንምድሓና ክብል ሰብ ኮነ ሰአሊ ለነ ቅድስ ንዓና ንምድሓን ሰብ ካብ ዝኾነ ወድኺ ቅድስት ድንግል ጸጋን ክብርን ለምንና አንቲ እሙ ለብርሃን ክብርት ወላዲተ እግዚእ አምላክ ዝወለድኪ ክብርት ንብርሃን አድዩ ንስኺ ኢኺ እንተጸርችዮ ለቃል ዘይትረአይ ዘይርአ ዘይመርመር አካላዊ ቃል ዝጸርኪ እንድህረ ወለድኪ ቻሁ ነበርኪ በድንግልና ንዑ ድሕሪ ምውላድ ክውን ብድንግልና ጸኒዕኺ ነበርኪ ትንቢተ ሕዝቅኤል ምዕራፍ 44 በስብሐት ወባርኮት የአብይቺ ብስጋን ብነፍስን የኽብርኪ እዮም ሰአሊ ለነ ቅድስ ብርሃን ካብ ዝበሃለ ወድኺ ቅድስት ድንግል ጸጋን ክብርን ለምንና አይ ልሳን ዘይክን ነቢበ ዘይትነገር እንቲአቺ ይቺ ስለኺ ጽድቂ ኮይኑ ዝንገር ነገር ዝዛረብ ዝኽእል አየናይ ልሳን እዩ ኦ ድንግል ንጽሕት እሞ ለቃል አብ ንአካላዊ ቃል አድዩ ንጽሕቲ ድንግል ኮንቺ መንበሮ ለንጉሥ ወዘይጸውርዎ ኪሩቤል ዝስከምዎ ንጉሥ ማሕደሪኡ ኮንኪ ናሰበጻአቺ ኦ ብርክት ዝተናኣትኪ ክብርት ብጽዕት እናበልና ነመስግነኪ ወንዘክር ስመቺ በኩሉ ትውልደ ትውልድ ወንጌል ሉቃስ ምዕራፍ 1 ቁጥሪ 49 ስምክውን ኣብ ኩሉ ወለዶ ንጽውዕ ኦ ርግብ ሰናይት እሙ ለእግዚእነ ኢየሱስ ክርስቶስ አዶ ጌታና ኢየሱስ ክርስቶስ መልክዐኛ ርግቢ ኢሉ ርግበኖ ይብላ ብዛዕባ ኖ ዝነበረት ርግቢ ነትገ ማየ አይ ክትብል ቆጽሊ አውሊዕ ሒዛ ተረአየት ቅድስት ድንግል ማርያም ድማ ነትገ ማየ ኃጢአት አፀ ማየ መርገም ክትብል ንጎይታና ጸኒሳ ተረኺባ እያ ስለዚህ ርግበ ኖህ በላ ከምኡውን ርግበ ሰሎሞን ይብላ ሰሎሞን ርግብየ ኢሉ አመስጊንዋ እዩ መኃልየ ምዕራፍ 5 ቁጥሪ 3 ሰአሊ ለነ ቅድስ ኢየሱስ ክርስቶስ ካብ ዝተባህለ ወድኺ ቅድስት ድንግል ጸጋን ክብርን ለምንና ተፈሥሒ ኦ ማርያም እም ወአመት አደን ገረድን ዝኾንኪ ቅድስት ድንግል ማርያም ደስ ይበልኪ አማተ ዲያብሎስ ዝተባህሉ ወርሒ አመተ እግዚአብሔር ምባላ ደስ የብል እዩ እሞ ደስ ይበልኪ በላ እስመ ለዘውስተ ሕፅንኪ ይሴብሕዎ መላእክት ኣብ ዕቑፈኺ ንዘሎ ጐይታ መላእክቲ የመስግንዎ እዮም ወኪሩቤል ይሰግዱ ለቱ ለፍርሃት ኪሩቤል ብፍርሃት ይሰግድሉ ወሱራፌል ዘእንበለ ጽርዓት ሱራፌል ድማ ብዘይ ምቁራጽ የመስግኑ ይሰፉ ክነፊሆሙ ክንፎም ዘርጊሖም ወይብሉ ዝንቱ ውእቱ ንጉሠ ስብሐት ናይ ክብሪ በዓል ቤት እዚ እዩ ይብሉ መጻ ይስረይ ኃጢአተ ዓለም በበይሳሉ ብዙሕ ምሕረቱ ኃጢአት ዓለም ሰሪ ዝመጸ ታሪኽ
بام موت أوزيان نقص بيكول እግዚአብሔር ጸዋት እንዘይነብ ሊወንበሩ ነዋ ወውሮ ወሙሉ ቤተሰባቲሁ ወስራፌል ይቀውሙ አውዶ ወለ በስድሱ ክነፊሆም በቅሌ ክነፊሆም ይከዱኑ እግሮም ይሰሩ አንጻረ ህቡረ ወይብሉ ቅዱስ እግዚአብሔር ጸዋት ፍጹም ሙሉ ሰማያተ ወምድር ቅዱሳተ ስብሐቲከ ትንቢተ ኢሳይያስ ምዕራፍ 6 ፈርሓደ ምስጢሩ ብክልተ ክንፎም ገጾም ይኸድኑ ብክልተ ክንፎም ኣጋሮም ይኸድኑ ብክልተ ክንፎም ድማ ናብዝን ናብትን ይዘርግሑ ብክልተ ክንፎም ገጾም ይኸድኑ ዝበሎ ገጽካ ምርኣይ ኣይከኣለና ኣጋሮም ዝኸድኑ ኣብ ቅድሚኻ ደው ምባል ኣይከኣለና ክብሉ እዮም ክልተ ክንፎም ናብዝን ናብትን ምዝርግሖም ከዓ ምልክት ተልእኮ እዩ ከምኡውን ገጾም ምክዳኖም ባህሪካ ክንምርምር ኣይከኣለናን ኣጋሮም ምክዳኖም ባህሪኻ ንምስጓም ክንበፅሖ ኣይከኣለናን ክብሉ እዮም ክልተ ኣኽናፎም ናብዝን ናብትን ምባሎም ካብ ፍልጠት ናብ ፍልጠት ምድያቦም እዩ ክልተ ኣኽናፎም ናብ ላዕልን ናብ ታሕትን ገይሮም ይረኣዩ ናብ ላዕሊ እንተደየቡ ናብ ታሕቲ እንተወረዱ ናብ ላዕሊ እንተደየቡ ናብ ታሕቲ እንተወረዱ ኣይትርከብን ኢኻ ክብሉ እዮም ክልተ ክንፎም ናብዝን ናብትን ምባሎም ድማ ናብዝን ናብትን እንተበሉ ኣይትርከብን ኢኻ ክብሉ እዮም ነዚ እውን ቅዱስ ያሬድ በአርአያ ትምህርተ መስቀል ቅድስት ድንግል ጸጋን ክብርን ለምንና አሜን። ስለ ቃሉ እግዚአብሔር ዘኸበረ ተመስገን ይሁን። ወስብሐት ለእግዚአብሔር ወለወላዲቱ ድንግል ክቡር ይትአኮተ ጸጋ ስም እግዚአብሔር አምላክና ወተወኩሉ ጊዜ ወኩሉ ሰዓት አሜን። ስለ ቃላቱ ሽን እግዚአብሔር አምላክና ስለብራን ዝተመስገነ ይሁን። እግዚአብሔር አምላክ ብመግበቱ ብብዝሒ ምሕረቱ ናብዚ ዕለት እዚ ፅዩ ነዚ ቃል እዚ ክንሰምዕ ዝገበረና ክብርን ምስጋናን ንዑ ይኹኖ እምበር ኩሉ ግዜ ከም እንፈልጦ ኣብ ግዜ ፍልሰታ ኣብ ቅድስት ቤተ ክርስቲያን ዝንበብ ናይ ዲና ቅድስት ድንግል ማርያም ውዳሴ ማርያም እንብሎ ማለት እዩ ካብ ዕለተ ሶኒ ስጋዕ ሰንበት ዘሎ ከምኡ እውን ተወሳኺ ቅዳሴ ማርያም ትርጓሜ እዩ ዝንበበልና ማለት እዩ ሎማዓንቲ ዝተነበበልና ናይ ሶሉስ ውዳሴ ማርያም እዩ ትማሊ ድማ ኣብቲ ጉባኤና ናይ ሶሉስን ናይ ሓሙስ ናይ ቀዳም ጉባኤ ኣለና ኩሉ ግዜ ካብ ሰዓት 8 ጀሚርና ትማሊ መዓልቲ ድማ ኣቦና መላክ ሃይል ኣንቢቦምላ ነይሮም ናይ ቅድም ናይ ውዳሴ ማርያምን ከምኡውን ናይ ሶኒ እውን ተነቢብልና ነይሩ ዝመፅ ዘሎ ረቡዕ ድማ እንኳን እግዚኣብሔር ናይ ሶሉስ ናይ ረቡዕ ክንበበልና እዩ ሓሙስ ናይ ሓሙስ ክንበበልና እዩ ናይ ቀዳም ድማ ናይ ዓርቢ ክንበበልና እዩ ሰንበት ሽዑ ናይ ሰንበት ክንውዲ ኢና ማለት እዩ ክንፈቃድ እግዚኣብሔር ሽዑ ካብ ቀዳም ብድሕሪኡ ዘሎ ድማ ናይ ቅዳሴ ማርያም ትርጓሜ ክንበበልና እዩ ማለት እዩ እሞ እግዚአብሔር አምላክ ነዚ ኩሉ ክንገብር ፀጉ ይደግፈና ብሓቂ ኩሉ ግዜ ከም ዝንሪኦ ዘለና ናይ ዲና ቅድስት ድንግል ማርያም ውዳሴ ዓሚቕ ትሕዝቶ ዘለዎ እዩ ኣጠቃላሊ ናቱ ትርጓሜ ድማ እንታይ እንተኢልና ጎይታናን መድሓኒናን ኢየሱስ ክርስቶስ ካብ ቅድስት ድንግል ማርያም ከም ዝተወለደ ፍጹም ኣምላኽ ወዲ ኣምላክ ክንእሱ ካብታ ጓል ኣዳም ጓል ሔዋን ዝኾነት ኣዴና ቅድስት ድንግል ማርያም ተማና ልክዕ ስጋ ዝለበሰት ካብ ኣብ ፍጹም ድንግልና ከም ዝተወለደ እቲ ዘይከኣል ዝበሃል እሱ ብጥበቡ ከም ዝፈፀሞ ዝረድእ ነገር እዩ ብጣዕሚ ዕሙቕ ዝበለ ትርጉም ዘለዎ እዩ ኣቦታትና ብሓፈሻ እንታይ ኢሎም ይዛረቡ ካብቲ ንፍጥረታት ካብ ደቂ ሰብ ጀሚርና ንፍጥረታት ዝፈጠሮ እግዚኣብሔር ኣምላክ ጥበቡ ስኒ እቲ ብስጋ ምውላዱ ዝገበሮ መንክር
እሱ የዓቢ ሎም አቦታትና ይዝገልጽና በሆሚና ድማ በኽብሪ ሪያ ቤተ ክርስቲያን ሁሉ ጊዜ ተንብብ ምስጢሩ ድማ ተገለጽሞ ስለዚህ ነዚህ ምስጢር እዚ ነዚህ ድተዋሃበና ጸጋ ተጠቂምና ንሕና ድማ ስጋ እንደሙ ክንበጽሕ እግዚአብሔር አምላክ ስፋት ይሆነልና በአምስት ጊዜ ናይ ልማዓንቲ በዚህ ሓውና ዝመሃር ክንጠቃለልና ማለት እዩ ጊዜ ስለዝወሰና ልማዓንቲ ናይ ቅዱስ ቤተ ክርስቲያንና ናይ ፍትሓት ዝወዓለ ማለት እዩ ወለዮናስ ግርማ ጽዮን ፍረዝጊ ዝወዓለ ገነት እስጢፋኖስ ወይኒ ፍረዝጊ ኮይኖም $300 ሂቦሙና ኣሎ እግዚአብሔር አምላክ ዝክደሉ ወይ ተካሎ ኣብ ጸጋ ይዓድለልና እግዚአብሔር አምላክ ነቲ ዝተዋሃበ ነቲ ዝተጸለየ ጸሎት ድማ መንግስቲ አምላክ በጽሑ እዚኦም ዝተፈታሕናዮም መንግስቲ አምላክ መውረሲ ይግበረልና እግዚአብሔር አምላክ ስለዚህ እንትስኢና አባድነ ነው ወለድና በኃይለ ድማ ምሰደይ ረግበ ሳይለ $100 ናይ መቀደስ ሂቦሙና ኣለዉ ከምቲ ኩሉ ጊዜ ዝገብሮ እግዚአብሔር አምላክ ለየትክስኩም ወረታለን አመኑ ወይስክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ مسكرانم وكبار بيت كريستيان كتن تبزي كقوار ولك زين أملاكنا منانا يسوع كريستوس وايكات كل ما يتر لازم كريستوس ولا زمان لما تعيكم ولا صليكم ولا تكوايكم استمنا كريستوس بيت كريستيان يسرع لكم هاتياتكم تكبركم بعمره أبي عمره بزعل في ماركم وزي مسيكم بتسقاس قالوا وانتدم دم هتبصرا يسوع كريستوس ولا እግዚአብሔር ወለ ማርያም በድንግልና ወደምልና ስጋትን ለዓለም ዓለም ዚዮ ማረና ክርስቶስ መራስርተ ዚዮ ማረና ዚዮ ማረና ዚዮ ማረና ዚዮ ማረና ዚዮ ማረና ብዝሓለ በይ ማረና ብዝመጽ ድማ ያጥበናሁም ድማ በተክስ ማረና ለዓሰርተ ጊዜ ለተግዝማና ማረና ተግዝማና ማረና ዚዮ ማረና ዚዮ ማረና እግዚአብሔር ያሉ ምስለ ኩልክሙ እግዚአብሔር ይባርከነ ለአግብቲ በሰላም ስሬት ይኩነነ ዘተመተነ ስጋ ከወደም ጋባነ በስንጂ ሁሎ ኃይሎ ለጸላኢ በረከተ ደተ ቅዱስን ተብሎ ተመረች አንዜ በኩልነ ሁሉ ሙባረክ ያክሰነ ወዘ ሁሉ ሙባረክ ሰነድ ሮዝ አበነ ስጋ ሁሉ ደሞ ጉረ ዘጋ مسواتنا مسحنا عشقنا تقبلوا سلام حلوكم ما يكون في الآخرين آمين
قدس ماريا الله تعالى بعرقتها البجونا آمين يزوم ليس ما وسلامة ورنا آمين دورنا دورنا قدس الله بحق عمر حسرنا دورنا إكرامنا نتحن ورنا كمور من أمريكا روسيا وين بيربع خلنا قدسنا آمين ما طلبكم ذكرنا نزولنا أقول لهم نزول روسيا بمهرتهم ذكرنا ويعيرون نسعدوا في وائماتهم فريق زي قرماتهم ولينا كلهم حجرهم ودمن قصة سماء ورسدنا آمين صاروا مراتي لآخرنا آمين أبو نزل السماء الجنب أبو نزل السماء بتسير الإنسان آمين اللهم سلام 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 berganti mana Yesus Kristus kami sedang tanya. Abel dan loh mau cuma ngarep, dan loh mau kena salmo kami ngarep.